We are live. ኦኬ፣ እሞ ክንጅምር መስለኒ። Go ahead, Samson. Yeah. ያ፣ ከመይ ውዒልኩም? ገሌኹም እውን ከመይ ሓዲርኩም ይኸውን እዩ? ከም ንፈልጦ እዚ መበል ሻብዓይ ዓመት ጽምብል መዓልቲ ሓርበኛታት ኤርትራ እዩ። ከምዚ ጆን ክብሎ ዝጸንሐ ላይቭ ኣብ ፌስቡክ እውን ይመሓላለፍ ኣሎ። ምናልባሽ ኣብዚ ክርእይዎ ዘይከኣሉ ኣብ ፌስቡክ ላይቭ ክርእይዎ እዮም። ከም መጀመሪ ክኾነና ብዝክረ ሰማእታት ከምኡ እውን ሓንቲ ደርፊ ኣላትና ብኡ ክንጅምሮ ኢና። ሎሚ ኣነ ምስ ጳውሎስ፣ ምስ እስማዒል ከምኡ እውን ምስ ኣስማሃን ኮይና ክንኣልዮ ኢና እዚ ናይ ሎሚ መደብ። እሞ ብዝክረ ሰማእታት ዶ ክንጅምር? ሓንቲ ደቂቕ ንዝክረ ሰማእታት። ኦኬ። ሕራይ፣ ብሰላም ዕረፍ። ሰማእታትና ኩሉ ግዜ ይዘከሩ። ካብዚ ብምቕጻል ሓንቲ ደርፊ ኣላትና። እዛ ደርፊ ብመንእሰይ ስነ ጥበባዊ ሃብቶም ደበሳይ ምስ ብጾቱ ተሓባቢሩ ዘዳለዋ እያ። ብነጻ ንመዓልቲ ሓርበኛታት ኤርትራ ክትከውን ድማ ይወፍይዋ። ንመንእሰይ ሃብቶም ደበሳይ ዝተወከሰቶ ኣባል ናይዚ መዓልቲ ሓርበኛታት ኤርትራ ማለት እዩ ጎስጓስ ዝኾነት ሓርበኛ ሓብትና ኪኪ ጸጋይ እያ። መንእሰይ ሃብቶም ደበሳይ ከኣ ብሓጎስ ተቐቢልዋ። ወይዘሮ ኪኪ ጸጋይ በዓልቲ ቤት ስዉእ ብርሃነ ተስፋማርያም ወይ ወዲ ባሊላ ኮይና፣ ብርሃነ ተስፋማርያም ኣብ ምስጢራዊ ናይ ከተማ ስርሓት ህዝባዊ ግንባር ሓርነት ኤርትራ ዝሰርሐ፣ ብምስጢር ከየውፅአ ከኣ ዝተሰወአ ሓርበኛ እዩ። ናብታ ዜማ ከብለኩም። ሰላም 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 ዓቢ ገረብ ሰላም ሰላም ሓርበኛዊ ሰላም ሰላም ሓርበኛዊት ሰላም ሰላም ደቂ ፍቕሪ ሰላም ምስጋና ንዓኹም ፍስሃዎ ሰላም ምስጋና ንዓኹም ፍስሃዎ ሰላም። ደርሆ ነቆ ነታ ደርሆ ነቆ ህይወቱ ንሓፋሽ ዘይበቆ ዘይበቆ በዓል ሓቦ በዓል ድልዱል ሕቆ ድልዱል። ድልዱል ሰረት ህዝቢ ዝነደቆ ዘማመቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ሕራይ፣ ካብዚ ቀጺልና ነቲ መደብ ብወግዒ ክንከፍቶ ኢና። መኽፈቲ ዘቕርበልና ከዓኒ ወይ ተቕርበልና ዶክተር ልኡል ስዩም እያ። ዶክተር ልኡል መስራቲትን ዳይሬክተርን International Center for Eritrean Refugee and Asylum Seekers ኮይና፣ ብዛዕባ ማሕበራውን ፖለቲካውን ኩነታት ስደተኛታት ናይ ትምህርቲ ዕድል ንክረኽቡን ኣብ ምጉስጓስን ንቕሓት ኣብ ምፍጣርን ኣተኲራ እትሰርሕ ዜጋ እያ። ብተወሳኺ ዶክተር ልኡል ጎስጓስ ንመዓልቲ ሓርበኛታት ኤርትራ ካብ ዝጅምር ኣትሒዙ ክሳብ ሕጂ ንምትብብዑ ዘይተደረተ ደገፍን ኣበርክቶን ክትገብር ዝጸንሐት ውፍይትን ሞያዊትን ኤርትራዊት እያ። ዶክተር ልኡል፣ ናባኺ ክንከይድ መኽፈቲ ክተቕርብልና። ዶክተር ልኡል፣ ሚት ኣለኺ፣ ትዛረቢ እንድሕር ኣለኺ። ኦኬ። እሺ። የቐንየለይ ሳምሶም፣ በቲ ስቡሕ ምልላይካ ብጣዕሚ የመስግነካ። ብዝኾነ፣ መጀመርታ ንነፍሲ ወከፍ ኣብዚ ገዛ ተሳቲፉ ዘሎ ምዉቕ ሰላምታይ የቕርብ። ቀጺለ ኸዓ ብስም እታ ካሜራ ቁሩብ ኣትሕት እንድሕር ኣቢልክያ ዶክተር ልኡል፣ ጽቡቅ ጌርና ክንርእየኪ። ቁርጽ፣ እዋ፣ ቁሩብ ንላዕሊ እንደገና። በቃ፣ ሕጂ ጽብቕቲ ኣላ። ኣነ ንባዕለይ ኣይሪኦን ዘለኹ because it's not እዋ ትሕት ኢላ ኣላ። ኣንግል የለን። እሺ። ኦኬ። ቀፂለ ብስም ኣዘጋጀውቲ ናይዚ መደብ ሓርበኛ ኤሪትራ መዓልቲ ክቡር ግዜኹም ክትውፍዩ ምውሳንኩም ንኩልኹም ኩልኽን ምስጋና ይብፃሕኩም ይብፃሕክን። ሎሚ ተኣኪብናሉ ዘለና ናይ መበል ሻውዓይ ከምቲ ዓንትዎ ዝበልካዮ ኣቶ ሳምሶን ሓርበኛታት ኤሪትራ መዓልቲ ንምኽባር ምዃኑ ግሉፅ እዩ። ቅድሚ ሕጂ ካብ 2016 ክሳብ 2019 ብኣካል ኣብ ለንደን ዓዲ እንግሊዝ እዩ ዝውዕል ነይሩ። ንሱ ከዓ ብሓገዝ ከም ቦታ ናይ ኢኒሽቲቭ ኦፍ ቼንጅ ዝበሃል ድርጅት ዝወፈየልና፣ ከምኡ እውን ክቡራት ክብል ኣደታትን ካልኦት ኣሕዋት መንእሰያትን ናይ መግብን መስተን ኣስተናግዶ እዩ ዝውዕል ነይሩ። ሕጂ ብሰንኪ ኮቪድ ከምቲ ኩላና ንፈልጦ ብዕለት ብዓመተ ምህረት 2020፣ 21 ከምኡ እውን ለብዘበን ብዙም ንሕልፎ ኣለና ማለት እዩ። ብዝኾነ እዚ ከም ናይ ጥልያን ዝብልዎ ኣሎ ሓደ ምሳሌ ክጠቅስ፣ ኩሉ ሕማቕሲ ክጎደካ ኣይኮነን ዝመፅእ እዩ ዝብሉ። ንሱ ከዓ እንታይ እዩ፣ ካብቲ ሕማቕ እውን ፅቡቕ ኣሎ። ሜቢ ሓደ ካብቲ ፅቡቕ ዝረኸብናዮ ካብ ናይ ኮቪድ እዚ ናይ ዙም ኣብ ዙም ምዃኑ ኣኼባታት ብዙሓት ሰባት ክሳተፍሉ ዝኽእል ምዃኑ እዩ። ካሜራ ውርድ ትብለክላ ዶክተር ልኡል ተትከኣል ከም ገለ ውርድ ኣላ ትቆርፀክላ። ያበል ይቕሬታ። Just do it. ሕጂ መፂኡ ዶ ግለ? እዋ ግን ካብ ስቲል ኣልዕል ኣብልያ እሞ በቃ ሕጂ Let me do it this way. Yes. መፂኡ ዶ? Okay. ሕጂ ሓይሽ። Yeah, I'm sorry. It's okay. ስቲል ወርድ እዩ ደላ መንጎ እንዳወረደ እንዳኸደ እምበር። Yeah, exactly. Exactly. So ሕጂ እንታይ እዩ እቲ ቀንዲ ክብሎ ዝደሊ ናይዚ በዓል ሃገራዊ ሓርበኛታት መዓልቲ ንምንታይ ከም ዝበዓለ መግለፂ ብሰፊሑ ክወሃበና እዩ። ሓደ ሓደ ካብኡ ክብሎ ዝደሊ ግን እንታይ ኣሎ፣ መጀመርያ መን ኣበጊስዎ፣ መዓልቲ ንምንታይ እዩ ኣብ ወርሒ ነሓሰ ተመሪፁ፣ ጠቕሚ ናይ ምብዓል ናይ እዛ መዓልቲ እዚኣ ኸ እንታይ እዩ ብዝብል ኣሕፂረ ክዛረብ። ብዛዕባ ናይ መን ኣበገሶ፣ ብዙሓት ኣሕዋት ገዳይም ሓርበኛታት ከም በዓል ስም ክጠቅስ ኣቶ ዮሃንስ ፀጋይ፣ ኣቶ ሳሙኤል ገብረ ህይወት፣ ኣቶ ሃብቶም ደበሳይ ካልኦትን ኮይኖም እዮም ኣበጊሶሞ። ኣብዚ ሓንቲ ካብተን ከይጠቐስኳ ክሓልፍ ዘይደሊ ሓፍትና ወይዘሮ ኪኪ፣ ከምቲ ዓንተቦ ተባሃለ ወይዘሮ ኪኪ ፀጋይ እያ። ሓፍተይ ክብላ ዝኽእል እያ፣ መተዓቢተይ ስለ ዝኾነት ጎረቤተይ፣ ከምኡ እውን ቤተሰብ ስለ ዝኾነት። ሕጂ ኣብዚ ብዙሕ ክንደይ ከም ዘሕለፈት በቲ ዓንተቦ ዝተጠቕሰ በዓል ቤታ ተቓላሳይ ስዉእ ኣቶ ብርሃነ ምዃኑ እዩ። እና ሕጂ ነዞም ዝጠቐስኩዎም እዚኦም ጥራሕ ዘይኮነስ ንስሙ ደኣለይ ጠቒሰዮ እምበር ብዙሓት ካልኦት ኣለዉ ዝተፀንበርዎ። ኣብ ዓዲ እንግሊዝ ኣብቲ ምዝግጃው እውን ከም በዓል ኣቶ ሃይለ ወልዱ፣ ኣቶ ጳውሎስ፣ ኣቶ ዓብዱ ዓብደላ ምስቲ በዓልቲ ቤቱ and ካልኦት እውን ብዙሕ ወፍዮም እዮም ማለት እዩ። ከምኡ እውን በብቦትኡ ኣሕዋት ካብ ካናዳ፣ ኣሜሪካ፣ ካሊእ ቦታታት ተሳቲፎም እዮም ማለት እዩ። ሕጂ ስም ምጥቃሶም ከይነውሐና ብዝብል እምበር ብዙሓት ኣለዉ። እና ነዚኣቶም ብዙሕ ምስጋና ዘድልዮም እዩ። ዘድልዮም ዘይኮነስ ዝግብኦም። ስለዚ እግረ መንገደይ ምስጋና ካባይን ካብዞም ኣብዚ ዘለናን ካብ ካልኦትን ይብፃሕኩም ክብል ይፈቱ። ናብ መዓልቲ ኸ ንምንታይ እዩ ኣብ ወርሒ ነሓሰ ብዝብል፣ ወርሒ ነሓሰ ዝተመርፀሉ ንፅቡቅ እዩ ኢለ ይኣምን። ከምኡ እውን እዩ። ከመይ ክንዝክሮ ዘለና ብዙሓት ኣሕዋት ኣብዚ ዘለኹም፣ ኩላህና እንተዘይኮንና ንፈልጦ እንታይ ኣሎ፣ ናይ ውግእ ዓለም፣ ቀዳማይ ውግእ ዓለም ክካየድ ከሎ ኣብ ኣሜሪካ፣ ኣብ ኤውሮጳን ናብ ናይ ዕርቂ ክበፅሑ ከለዉ ናይ ቬተራንስ ደይ ከመይ ኢሎም ዘኪሮማ? ሽዑ ቬተራንስ ደይ ኣይበሃልን ነይሩ፣ ኣርሚስቲስ ደይ እዩ ተፀዊዑ። ንሱ ከዓ መዓስ በዒሉ? ኣብ ቀዳማይ፣ no, in fact, 11 hours፣ 11 ናይ ንግሆ ሰዓት፣ መዓልቲ ዕለት 11 ወርሒ፣ እቲ ዓመት ከዓ፣ ወርሒ ይቕሬታ፣ 11 እዩ ነይሩ፣ ብ1918። ጀርመንን እቶም ኣላይድ ብሓንሳብ ዝሰርሑ ዝነበሩ ፀላእቲ ዝፅውዑ ግዜ ብሓንሳብ ኮይኖም ሓደ ውዑል ገይሮም ተፈራሪሞም እቲ ውግእ ጠጠው ንክብል። እዚ ሕጂ ካብ ፅቡቅ ዝተበገሰ እቲ በዓልቲ በታ መዓልቲ እቲኣ ክዝከር ኣለዎ ኢሎም ኣርሚስቲስ ደይ ኢሎሞ። ኣክቹዋሊ ብድሕሪኡ ኣብ 1950 ካልኣይ ውግእ ዓለም ምስ መፀ ከዓ ብዙሓት ኣሜሪካን ምስ ወፈዩ ናብቲ ውግእ ናይ ኮርያ፣ ውሳኔ ኣሕሊፉ ኮንግረስ ናይ ኣሜሪካ። ንሱ ከዓ እንታይ እዩ፣ ተፈሪሙ ብሽዑ ዝነበሩ ፕሬዚደንት ኣይዘንሃወር ናይ መንእሰያት ዝተሳተፍዎ ሓደ፣ ካልኣይ ንኩሉ ዝእክብ ተባሂሉ፣ ንኩሉ ዝሕውስ ኢንክሉሲቭ ክኸውን ተባሂሉ ተፈሪሙ ማለት እዩ። ሕጂ ኣብዚ እንታይ ትርኢ? ምናልባት ኣብዚ ናህና እቲ ሓርበኛ ዝበሃል ሲ እቲ ኣብቲ ውግእ ዝነበረ ጥራሕ ከም ዘይኮነ፣ ኩሉ መን እሞ ክበሃል እዩ ሓርበኛ ዘይኮነ ኣብ ናይ ኤሪትራ ምንቅስቃሳት እውን እሞ ኢንክሉሲቭነስ ነይርዎ፣ ናብ ሰላም ዘተኮረ ኸ እዩ። ኣብ ርእሲኡ ኣጋጣሚ ኮይኑ ሓንቲ ነገር ዘተኮረላ እንታይ ነይራ፣ ምስ ንግበር ብዝተባህለ ኣብቲ 2016 ኣጋጣሚ 2016 ፕሬዚደንት ኦባማ ኣብ ዝነበሮ ግዜ፣ እንታይ ተባሂሉ፣ እቶም ኣብ ውግእ ዝወዓሉ ጥራሕ ዘይኮነስ እቶም ንሓለዋ ኢሎም ወታደራት ካልኦትን ናሽናል ጋርድ ዝፀንሑ ንስታይ ናብ ሓገዝ ማለት ንክረኽቡ ቬተራንስ ደይ፣ ቬተራንስ ክፅውዑ ኣለዎም ኣብ ቬተራንስ ደይ ተባሂሉ ውሳኔ ሓሊፉ ማለት እዩ። እዚ ሕጂ ናብ ምንታይ እዩ ዝእትወና ዘሎ? ናብታ ሳልሰይቲ ሕቶ፣ ጥቕሚ ናይ እዛ በዓል እዚኣ ኸ እንታይ እንተተባህለ፣ ጥቕሚ ናታቶም ትብዓት፣ ናታቶም ማዕረ ህይወቶም ሰዊኦም፣ ንህዝቢ ኣገልግሎት ንክጥዕሞ ንሓዋሩ ተባሂሉ ዝሃብዎ ተሳትፎ ዝገበርዎ ንምዝካር እዩ እቲ ጥቕሚ ኢሉ ክፅዋዕ ዝተወሰነ። እና ግዜ ከየንውሕ፣ ብዛዕባ እቲ እዚ ሕጂ ዝጠቐስክዎ ብሰፊሑ እውን ክንገረና ስለ ዝኾነ ብቋንቋ ትግርኛ፣ ዓረብኛን እንግሊዝኛን ናይዚኣ ኣብዚ ጠጠው ከብላ ይፈቱ። ብዝኾነ ሕጂ ናብቲ መደብና ክንሓልብ እንድሕር ኮይና፣ መደብና ከምቲ ዓንተዎ ዝጠቕሶ ነበረ ኣቶ ስምዖን እንታይ እዩ እንድሕር ተባሂሉ፣ መጀመርያ እታ ቀንዲ ናይ ሎሚ ፍልይ ዝበለት ትገብራ እዛ በዓል እዚኣ፣ ሽሕ እኳ ኣብ 2019 ሓደ ክልተ መንእሰያት እንተነበሩ፣ ኣብዛ ናይ ሕጂ ግን ብዓብዪ ወፈያ ናይ መንእሰያት ትካየድ ስለ ዘላ ብጣዕሚ ተስፋ ዝህብ እዩ። ስለዚ እቲ ናይ ቴክኒካል ነገር ናይ ካሊእን ብኣቶ ጳውሎስ ሚካኤል ከምዚ ቅድሚ ሕጂ ኩልሻዕ ብሓገዙ ዝካየድ ዝነበረ ክኸውን እዩ። ብድሕሪኡ I think እዚ ናይ ክንበብ እዩ፣ እዚ ናይ ብትግርኛን እንግሊዝኛን ዓረብኛን። ካብኡ እዞም ናህና ሎማዓንቲ ተዓዲሞም ዘለዉ ናቶም ናይ ህይወቶም ካብ ዝተወለድሉ ስጋዕ ቅድሚ ሳውራ ዝሳተፍሉ ሼር ምሳና ክዛረብሉ እዮም። ኣብ ሳውራ እውን እንታይ ኣጓኒፍዎም፣ እንታይ ዓይነት ብድሆታት ነይሩ፣ ፈተናታት ዘጋጠሞም፣ እንታይ ከ ካብኡ ተመክሮታት ክገልፁልና ዝኽእሉ ክነግሩና እዮም ማለት እዩ። ካሊእ እውን ባዕላቶም ዝገልፅዎ ክህሉ እዩ። ንሱ ነፍሲ ወከፍ 10 ደቂቕ ክወስድ እዩ። ብድሕሪኡ ካብ ናይ ይቕሬታ ሓደ ካብቲ ኣንትዎ ዝበልክዎ ነዚኣ ፍልይ ዝበለት ትገብራ ዘተ ክህልወና እዩ ካብ መንእሰያት። እዚ ንባዕሉ ዓብዪ ነገር እዩ። ተስፋ ከዓ ናይዚ እንታይ እዩ? እቲ ሌጋሲስ ከመይ ኢሉ ክቕፅል እዩ? ክቕፅል ተኮይኑ ካብ ሕጂ ትሒዙ እቶም መንእሰያት ኦነርሺፕ ዋንነት ክስምዖም በቲ ኣለዉ ዘርከብሉ፣ በቲ ከዓ እቲ ናይ ወለዶም ሒዞም ንክቕፅሉ። ኣብ መጨረሽትኡ ናይ መዕፀዊ ክህልወና እዩ። ስለዚ ኣብዚ ክዓፁ ፈቱ። ቅድሚ ናብቲ መደብ ንምእታውና ግን ኣንትቦ ልክዕ ናይ ዝኽሪ ተገይሩልና ሕጂ እውን ይቕሬታ ናብኡ ክመልሰኩም። ናይ ዝኽሪ ንስውኣትና ሓርበኛታት ልክዕ ክግበር ፅቡቕ እዩ። ግን ካብኡ ሓሊፍና ከዓ ብዙሕ ዘጋጠመ ኣሎ። ከምቲ ኩላና ንፈልጦ ኣብ ምድሪ ሜዳ፣ ኣብ ባሕሪ፣ ኣብ ሰላም ዓዲ በፂሕና ኢሎም እውን ክንደይ ሽግራት ዘጋጠሞም ህይወቶም ስጋዕ ዝሓልፍ ክንዝክሮም ቁኑዕ ይመስለኒ፣ ኣገዳሲ ከዓ እዩ ኢለ ይኣምን። እሞ ናይ 2 ደቂቕ፣ ናይ ሓደ ዘይኮነ ናይ 2 ደቂቕ ይቕሬታ ንክንገብሮ፣ ከመይ ሎሚ ዝካየድ ዘሎ ኩላህና ስለ ንፈልጦ፣ ናህና ጥራሕ ሕብረተሰብ ዘይኮነ ኣብቲ ጎረቤትና ኣብ ኤውሮጳ፣ ሕጂ ከዓ በዚ ንሰምዖ ዘለና ለምሳሌ ኣብ ካሊእ ኣብ ናይ ኤዥያን ሃገራት ስለ ዘሎ ኩሉ ንሰላም ዘምፀልና ክኸውን ኢልናስ ሪፍሌክሽን ቁሩብ ናብኡታት ዘድህብ ሓሳብ ደቃይቕ እዚ ሓሳባት ክህልወና ነተኩረሉ እሞ የቐንየለይ። እዚኣ ሓንሳብ ናይ ስቕታ ሓዘለ ምትእኽኻብ ክንገብር ይሓትት። እሺ፣ ታንክ ዩ። ናባኻ መልሶ ኣቶ ሳምሶን። የቐንየለይ ዶክተር ልዑል። ካብዚ ቀፂልና ከምዚ ዶክተር ልዑል ዝበለቶ ናብቲ ብሽማግለ ዝተዳለወ መግለፂ ክንሓልፍ ኢና። እዚ መግለፂ ብሰለስተ ቋንቋታት እዩ ተዳልዩ ዘሎ። ብትግርኛ ኣነ ከንብበልኩም እየ፣ ብዓረብ ኣስማሃን ክተንብቦ እያ፣ ብእንግሊሽ ከዓ እስማዒል። ኣብቲ ናይ ትግርኛ መግለፂ ክኣቱ እምበኣር ኣነ። መዓልቲ ሓርበኛታት ኤርትራ 2022፣ 6 ነሓሰ 2022። ዝኸበርኩም ዕዱማት፣ ብስም ግዝያዊት ሽማግለ ጎስጓስ መዓልቲ ሓርበኛታት ኤርትራ ዓባይ ብሪጣንያ ሰላም ንኹልኹም። እንቋዕ ናብዚ ሻብዓይ ክቡር ዕለት ብደሓን መጻእኩም ክንብለኩም ከለና ዝስምዓና ሓጎስ ወሰን የብሉን። ኩልኹም ከም እትግንዘብዎ ንሕና ካብ ኩሉ ክፋል ሕብረተሰብና ካብ መላእ ዓለም ብወለንታና ብዕላማ ዝተራኸብና ኣብ ሃገርና ኤርትራ ልክዕ ከምቲ ካልእ ኣገዳሲ ሃገራዊ በዓላትና ሃገራዊ መዓልቲ ሓርበኛታት ኤርትራ ክትህልወና ኣለዋ ዝብል ጎስጓስ ብምንቃል እንነጥፍ ዘሎና ኢና። ልክዕ ከምቲ ትማሊ ኣብ እዋን ቃልሲ ንናጽነት ድራር ተጋደልቲ እናበልና ሓርበኛታትና እንዝክረሉን እነተባብዓሉን ዝነበርና፣ ድሕሪ ናጽነት ሃገርና እውን ብሃገር ደረጃ ብሃገራዊ በዓል ክስነ ይግብኦ እዩ ዝብል እምነት እዩ ዘለና። ሃገራዊ መዓልቲ ሓርበኛታት ኣብ መላእ ዓለም በብሃገሩ ዝዝውተርን ዝረአን ኮይኑ፣ ንዓና ንኤርትራውያን ድማ ብመጠን ናይቲ ንሃገራዊ ናጽነትናን ክብረትናን ዝኸፈልናዮ ሰፍ ዘይብል መስዋእቲ ዝያዳ ኩሉ ክነብዕሎ ይግብኣና። ልክዕ ከምቲ መቓብር ሓርበኛታት ኣብ ኤርትራ ዘሎና፣ ሃገራዊ መዓልቲ ሓርበኛታት ኤርትራ ክትህልወና ከም ዝግባእ ንኣምን። ሃገራዊ በዓላት ናይ ምውሳንን ዕለት ናይ ምፍላይን ሓላፍነት ናይ ሃገራዊ ባይቶን መንግስትን እኳ እንተኾነ፣ ኣብ ዝሓለፈ 30 ዓመታት ድሕሪ ናጽነት ኤርትራ ነዚ ቆላሕታ ምውሃብ ዝተወስደ ስጉምቲ የለን። እምበኣር ኣብ 2016 ነዚ ህዝባዊ ጎስጓስ እዚ ክነበግስ ካብ ዘገድዱና ቀንዲ ምኽንያት ሓደ ኣብ ልዕሊ ልኡላውነት ሃገርናን እቲ ዘሕብን ሃገራዊ ሓርነታዊ ቃልስናን ኣብኡ ዝተፈጸሙ ጅግንነትን ኣብ ደገ ወይ ኣብ ዲያስፖራ ክመራሳሕ ምዕዛብና እዩ። ብኻልኣይ ደረጃ እዚ ኣብ ዝሓለፉ ክልተ ዓመታት ዝተራእየ በቲ ስርዓት ሃገር ኣብ ሓደጋ ናይ ምውዳቕ ተርእዮ ንተበግሶና ዝያዳ ድርኺት ሂብዎ ይርከብ። ሃገራዊ ሓርበኝነትን ዘይነጻጸሉን ንሓድሕዶም እናተመላልኡ ዝኸዱን ኣምራት እዮም። ካብ እዋን መግዛእቲ ጣልያን ጀሚሩ ብዝያዳ ኸኣ ኣብ ናይ 30 ዓመት ብረታዊ ተጋድሎናን ኣብኡ ዝተራእየ ሓርበኝነትን ንሃገራዊ ሓድነትናን መንነትናን ከም እምኒ ዓረ ተሪር እዩ ገይርዎ። ስለ ዝኾነ ምዕቃብን ምኹስኳስን ሃገራዊ ሓርበኝነት ኣብ ምውሓስ ልኡላውነትን ቀጻልነት ሃገራውነትናን ኣዝዩ ኣገዳሲ ኣምር እዩ። እታ ብግዝያውነት ከም ሃገራዊ መዓልቲ ሓርበኛታት ኤርትራ ክትከውን ዝሓረናያ ዕለት ድሕሪ ነዊሕ ክትዕን ምምይማይን ዝተበጽሐት ኮይና፣ ንባህግን ሃንቀውታን ህዝብናን ተጋዳላይናን ኣብ ሓደ ዘምጸትን ዘስመረትን ወርሒ እያ። ወርሒ ነሓሰ 1974። በዚ መሰረት እታ ፈላሚት መዓልቲ ቀዳም ናይ ወርሒ ነሓሰ ከም ሃገራዊ መዓልቲ ሓርበኛታት ኤርትራ ኮይና ክትበዓል ክንጉስጉሰላ ተሰማሚዕና። እንሆ ሎሚ ነዛ ክብርቲ ዕለት ንሻብዓይ እዋን ብሓባር ንጽምብላ ኣሎና። ደጊምና እንቋዕ ብደሓን መጻእኩም ንብል። ጽን ኢልኩም ዝሰማዕኩምና ነመስግን። ካብዚ ቀጺለ ናብቲ ናይ ዓረብ ናብ ኣስማሃን ከሕልፈኩም እየ። ኣስማሃን። የቐንየለይ ሳምሶን። السلام عليكم ورحمة الله تعالى وبركاته. السادة الكرام المتابعين وضيوفنا الكرام، عيد المحاربين الإريتريين 2022 أغسطس. ضيوفنا الكرام، تود لجنة يوم المحاربين القدامى الإريتريين أن ترحب ترحيبا حارا بالجميع. نشكركم على تخصيص بعض الوقت للاحتفال معنا بهذه السنة السابعة، والتي بدأت في عام 2016. نحن جزء من اللجنة العالمية التي بادرت بإقامة يوم وطني لقدامى المحاربين في إريتريا في سنوات نضالنا التحرري، اعتادت كل عائلة إريترية تكريس جزء من دخلها لدعم قدامى المحاربين، وبالتالي نشعر إنه من المناسب الاعتزاز بهذه الثقافة وتمجيدها في إريتريا المستقلة. الطريقة الوحيدة لضمان ذلك هو تحديد يوم المحاربين القدامى في التقويم الوطني الإريتري. يتم الاحتفال باليوم الوطني للمحاربين الإريتريين القدامى في العديد من البلدان حول العالم. الشعب الإريتري دفع تضحيات جسيمة من أجل حريته، يجعل الأمر أكثر أهمية للاحتفاظ بمكانة وطنية عالية. لدينا مقبرة قدامى المحاربين في إريتريا. لماذا لا يمكننا أن نقرص يوم المحاربين القدامى؟ تحديد يوم وطني هو مسؤولية البرلمان الوطني والحكومة الوطنية. ومع ذلك، في السنوات ال30 الماضية بعد استقلال إريتريا، لم يكن هنالك أي إجراء لتحديد يوم وطني لقدامى المحاربين في إريتريا. بعض الأسباب الرئيسية لبدء هذه الحملة في عام 2016 هي أنه عندما لاحظنا أن تاريخ نضالنا التحرري قد تم تقويضه في خارج إريتريا، وتم تعزز هذا القلق في الآونة الأخيرة عندما تعرضت سيادة إريتريا للخطر بسبب العلاقات غير المعروفة باسم السلام بين إريتريا وأثيوبيا. القومية والوطنية مفهومان لا ينفصلان، حيث لا يمكن التفكير في إحداهما دون الآخر. على مدار القرن الماضي، منذ الاستعمار الإيطالي وحتى 30 عامًا من النضال المسلح من أجل التحرر وبعد استقلال إريتريا، شهدنا معجزة وطنية وتضحية لقدامى المحاربين، وقد عزز هذا ترسيخ قوميتنا الإريترية ووحدتنا، وبالتالي فإن الحفاظ على الثقافة الوطنية يضمن سيادتنا وقوميتنا الإريترية. يأتي التاريخ الذي اخترناه ليكون يوم المحاربين الإريتريين المؤقت بعد سلسلة من المناقشات في اجتماعاتنا الدورية، ونتيجة لذلك تم اختيار يوم السبت من شهر أغسطس يومًا للمحاربين القدامى الإريتريين. يحتل شهر أغسطس 1974 مكانًا خاصًا في قلوب شعبنا الإريتري ومقاتلي التحرر. لقد كان شهرًا حقق تطلعات جميع الشعب الإريتري والمناضلين، وأعطى زخمًا كبيرًا لنضال الشعب الإريتري من أجل التحرير. واليوم معًا نتذكر هذا اليوم الهام للمحاربين القدامى الإريتريين ونحتفل به. أهلًا بكم من جديد اللجنة التحضيرية، وشكرًا. የቐንየለይ ሳምሶን። ናብ እስማዒል ክሕልፍ። እስማዒል፣ ናባኻ። Okay, thank you, Samson. የቐንየለይ፣ thank you, Samson, Osman as well. I think it's important to pay tribute to everyone who's here, especially those of you who were in the field and you were prepared to give your life to the nation that we call Eritrea today, at a point where it wasn't very clear whether we would even attain that goal. But so now I'm gonna read the statement. It's a translation of the two statements that you have in English and in Arabic and Tigrinya. So he goes, Eritrean Veterans Day 2022, Saturday, August 6, 2022. Dear invited guests, the Eritrean Veterans Day campaign team would like to convey its warmest welcome to all. Thank you for dedicating your time to celebrate with us on this seventh year event, which started in 2016. We are part of a global team that came to campaign for the establishment of the National Veterans Day in Eritrea. In the years of our liberation, struggle for liberation, each Eritrean family used to dedicate a portion of their income support their veterans in the field. Our team, therefore, feels it's appropriate to cherish and glorify this culture of saying thank you in post-independence Eritrea. The only way of ensuring this is to have a specific date to be inculcated within Eritrean national calendar. And National Veterans Day is celebrated in many countries around the world. For Eritreans, and as people who have paid heavy sacrifice for freedom, it makes it more important to observe this high national status. We have Veterans Cemetery in Eritrea. Why couldn't we have a National Veterans Day? Determining a national day is the responsibility of a national parliament and a government of the country. However, over the past 30 years, after the independence of Eritrea, there has not been any action to set a National Veterans Day in Eritrea. Some of the main reasons why we started this campaign in 2016 was that when we observe the history of our liberation struggle, was getting undermined in the diaspora. This concern has lately been strengthened when Eritrea's sovereignty is put at risk due to unknown relations in the name of peace between Eritrea and Ethiopia. Nationalism and patriotism are two inseparable concepts. As one cannot be thought without the other, over the past century, since the Italian colonization, up to the 30 years, leading to the 30 years of armed liberation struggle, and after independence of Eritrea, we have seen a miracle of patriotism and sacrifice for veterans. This has strengthened and solidified our Eritrean nationalism and unity, thus preserving and maintaining, boosting this culture of patriotism guarantees our sovereignty and our Eritrean nationalism. The date that we have chosen to serve us as a temporary Eritrean Veterans Day comes after a series of brainstorming and discussions within the team and our meetings. As a result, the first Saturday of August was taken as a day for this purpose. The month of August 1974 occupies a special place in the hearts of our Eritrean people and our liberation fighters. It was a month that fulfilled the aspirations of all by uniting them, and it gave a huge momentum to the Eritrean people's struggle for liberation. Today, together, we are remembering and celebrating this important Eritrean Veterans Day. Welcome again, the Preparatory Committee. Thank you. Back to you, Samson. Okay, thank you እስማዒል፣ የቐንየልና። ካብዚ ቀፂልና ሓደ ሓደ ዕላል ምስ ናይ ክብሪ ዕዱማት ኣጋይሽ ክንገብር ኢና። ኣብዚ ብዙሓት ምሳና ኣለውና፣ ግን ንሎሚ ምስ ቨተራን ዳዊት ገብረ መስቀል ኣለና፣ ሃብተ ገርግሽ ኣብርሃ ኣለና፣ ሙሉ ጸጋለም ወልደ ማርያም፣ ዓሊ መሓመድ ሳልሕ፣ ምናልባሽ ካልኦት እንድሕር ኣለዉ እውን ክውስኹላ እዮም። ኣለኹም ምሳይ ይመስለኒ። ስለዚ ብዳዊት ዶ ክጅምር? ዳዊት ኣለኻ ዲኻ? ዳዊት ገብረ መስቀል፣ ሚት ኮንካ ኣለኻ መስለኒ፣ ትሰምዓኒ ኣለኻ? ኣለኹ። ያ፣ ሕራይ ዳዊት፣ ቀኒልና ምሳና ምህላውካ ዓቢ ነገር እዩ። ምስቲ ዘለና ግዜ እሞ ሕፅር ኣቢልካ እስከ ብዛዕባ ነብስኻ፣ ብፍላይ ከዓ ምስ እቲ ናይ ቃልሲ ኩነታትካ ዝተተሓዘ ኣዕልለና። ከመይ ጌርካ ኢኻ ወፂኻ፣ እቲ ኩነታት ሕፅር ኣቢልካ። Well, ኣቐዲመ ምስጋናይ ከቕርበልኩም እደሊ ነዚ ዘዳለኹም። I think ኣነ ዳርጋ ሳልሳይ ዓመተይ ኮይኑ ኣሎ ኣብዚ ካብ ዝሳተፍ። ንቕፅሎ። ኣነ ብዙሕ ብዛዕባ ነብሰይ ምዝራብ ኣይፈትውን እየ፣ ግን እወ፣ እዚኣ እንዳ ንዓና ትቐትለና ደላ፣ ብዛዕባ ነብሰይ ምዝራብ ኣይፈቱን እየ። ሎምስ ሕልፍ በላ ኢኻሳ። ሕራይ፣ ሕራይ። ሕፅር ኣቢለ ግን እቲ ንዓይ ኣብ ተመክሮይ ዝያዳ ቃለስ ከም ዝነበርኩ ኣጸቢቑ ዝስምዓኒ ተምሃራይ ከለኹ እዩ። ብፍላይ ኣብ ኣስመራ ዩኒቨርሲቲ ዝነበርናሉ ግዜ እዩ። ኣስመራ ዩኒቨርሲቲ ቀዳማይ ዓመት ኣብ ዝኣተኹሉ ግዜ ቁሩብ ካብቲ ዝሓለፈ ግዜያት ዝነበረ ናይ ተምሃሮ ምንቅስቃስ ቁሩብ ሕይል ዝበለ ምንቅስቃስ ነይሩ። መዓስ ዓመተ ምህረት ማለት እዩ ዝራ? እዚ ኣብ early 1970s፣ 71፣ 72 ኣቢሉ ማለት እዩ። ሕጂ ስለምንታይ ፍልይ ዘብሎ? እቲ ምንቅስቃስ ናይ ተምሃሮ ማሕበር ናብ ምቋም ስለ ዝተበገሰ ጥራሕ ገለ ነገር ክመጽእ ከሎ ሸብሮ ምግባር፣ ትምህርቲ ምዕጻው፣ እዚታት ደይኮነሲ ነብስና ክንሰርሕ ኣለና ብምባል ማሕበር ናብ ምቋም ኣቲና። እዚ ምናልባት ብዙሕ ዘይዝረበሉ Student Association of the University of Asmara ወይ ከዓ ሳዋ ኢልና ንጽውዖ ዝነበርና ማሕበር እዩ። Of course እቲ ቤት ትምህርቲ ካቶሊካዊ ቤት ትምህርቲ እዩ፣ ምስ ቫቲካን ዝተኣሳሰረ እዩ። ሕጂ ንባዕሉ ኣብኡ ፖለቲካዊ ምንቅስቃስ ከተካይድ ብዙሕ ቅቡል ኣይነበረን። ዝከረኒ እንድሕር ከነዕገርግር ጀሚርና እተን ደናግል ቀልጢፈን ኣብቲ ላይብረሪ ኸዳ እተን ናይ መዕገርጋርና ምኽንያት ገይረን ዝርእየአን መጽሓፍቲ ይእክበአን ነይረን። Example like ናይ ኳመ ንክሩማ Handbook of African Gorilla፣ ናይ ጁልየስ ነረረ ብዛዕባ ኣፍሪካን ሶሻሊዝም ዝነበረ ጽሑፋት፣ ከምኡውን ካልእ እቲ ሪቮሉሽናሪ ዝበሃል መጽሓፍቲ ማለት እዩ። ግን ቁሩብ ክዝንግዖ ነይረን ዝብል ኣነ እቲ ጉዳይ ካብቲ ኣብኡ ንረኽቦ ሰውራዊ ጽሑፋት ንላዕሊ ምንባሩ እዩ። እቲ ሃገራዊ ቃልሲ ሲ ዓቢ ነገር እዩ ነይሩ። Of course እተን ደናግል ከም ኣዴታትና ናትና ድሕነት የገድሰን፣ ናትና ምምሃር ኣዝዩ የገድሰን፣ ናትና ምዕባይ ኣዝዩ የገድሰን። እቲ ናይ መግዛእቲ ኩነታት ኣብ ኤርትራ የሸቕርረን ከም ዝነበረ መዘከሪ ዝኾነኒ ንዓይ ሓደ ግዜ ዓብዪ ወታደራዊ ሓይሊ ካብ ኢትዮጵያ ናብ ኤርትራ መጺኡ። ሕጂ እቲ ሓይሊ እንተ በጋጣሚ እንተኾነ ኢሎም ብቕድሚ ኣስመራ ዩኒቨርሲቲ ሓሊፉ። It's a very huge military እንተኣሽሙ ፓሬድ እዩ። ሕጂ of course ናብ ጆንዮ ዝበሃል መደበር ናይ ጦር ሰራዊት ናብኡ እዩ ዝኸይድ ነይሩ። ሕጂ ኩላትና ደገ ወፂና ኣብቲ ስቴርስ ቅድሚ ኣስመራ ዩኒቨርሲቲ ጠጠው ኢልና ነርና። ዋላ እተን ደናግል ምሳና ወፂአን ይዕዘባ ነይረን። You can see ኣብ ገፀን እቲ uneasiness ወይ ከዓ ፅቡቕ ስምዓን ከም ዘይነበረ። ሕጂ ኣብቲ ምቋም ናይ ማሕበር ክኸይድ እቲ ዕድል ቀሊል ኣይነበረን። ማለት ሲ ከነቕውም ስለ ዝደለና ሕራይ ኣይተባህለን። ግን ሓድሽ ሽዑ ዝተረኣየ ነገር እንታይ ነይሩ? ዶክተር ኣሰፋው ተኽለ ዝበሃል ኤርትራዊ ከም ፕሬሲደንት ተመዲቡ ነይሩ ኣብ ግዜ ደርግ ማለት እዩ። ሕጂ ንሱ ከምዚ ኣሕዋቱ እዩ ዝፈልጠና ነይሩ። ዳሕራይ ናይ ኣማን ዓንዶም ኣብ ስልጣን ምምፃእ ስለ ዝነበረ ከዓ ስምዑ እንደው ሕጂ እኳ ንኢትዮጵያ ንሕና ኢና ንመርሓ ዘለና። ስለዚ why don't we focus ኣብኡ እንታይ እዚ ናይ ምፍላይ ናይ ነፃነታዊ ምንቅስቃስ ገለመለ ዝብል ርእይቶ ነይርዎ። ግን እቲ ጉዳይ ካብ ንሱ ክርድኦ ዝኽእል ንላዕሊ ዝኸይድ ስለ ዝነበረ ንሕና ኢንሲስት ንገብር ነርና ማሕበር ክነቕውም ከም ንደሊ። ኣብ መወዳእታ ንሱ ተሰማሚዑ ከምዚ ንኣካዳሚያዊ ጉዳያት ጥራሕ ክሰርሕ ዝኽእል ማሕበር ከተቕሙ ትኽእሉ ኢኹም ናብ ምባል። ሕጂ ኣብዚ ዋላ ንሕና እውን ኣይተሰማማዕናን። ንሕና ዘድልየና ዘሎ ሙሉእ ነፃ ኮይኑ ዝንቀሳቐስ ናይ ማሕበር ናይ ተምሃሮ ኣካዳሚያዊ ነገር ኣይኮነን። ግን ስዉእ ተስፋማርያም ወልደማርያም ሓደ ካብቶም ኣብቲ ቃልሲ ዝኣልዩና ዝነበሩ፣ ብተመክሮ ብዓቕሚ ልዕሌና ስለ ዝነበረ፣ ናቱ ሳጀሽን እንታይ ነይሩ? ንቀበሎ፣ ማሕበር የቑም፣ ድሕሪ ምቋሙ እንታይ ዝኽልክለና ክህሉ ኢሉ፣ ከም ድላይና ክንቀሳቐስ ንኽእል ኢና። ኣነ ሕጂ በዚ ቆይሙ እቲ ማሕበር። ማሕበር ቆይሙ ኣብ ብዙሕ ምንቅስቃሳት ክሳተፍ ጀሚሩ። ኦፍ ኮርስ፣ እዚ ክብል ከለኹ እቲ ምስቲ ሰውራ ዝተኣሳሰር ብወገን ህዝባዊ ግንባር፣ ህዝባዊ ሓይልታት ይኹን ኣብቲ ግዜ እቲ ብወገን ተጋድሎ ሓርነት ኤርትራ ምስጢራዊ እዩ። ማለት እቲ ማሕበር ብቐጥታ ምስ ዝኾነ ይኹን ውድብ ይራኸብ ኣይነበረን። ግን ገለ ነይሮም ስሩዓት ናይ ተጋድሎ ሓርነት ኤርትራ፣ ብፍላይ እቲ መሪሕነት ናይቲ ማሕበር ዳርጋ ኩሎም ስሩዓት ናይ ተጋድሎ ሓርነት ኤርትራ እዮም ነይሮም። ገለ ከዓ ነይሮም ኣባላት ናይ ህዝባዊ ሓይልታት ዝነበሩ። ሕጂ እዚ ማሕበር እዚ ኣብ ምንቅስቃሱ ብፍላይ ኣብ ካልኣይ ደረጃ ቤት ትምህርታት ናይ ኤርትራ ኣብ ኩሉ ካብ መንደፈራ፣ ደቀምሓረ፣ ዋላ ኣብ ከረን፣ ምጽዋዕ ኣብ ኩሉ ክንቀሳቐስ ጀሚሩ። ሕጂ ብርእይቶይ እዚ ማሕበር እዚ ኣብቲ ዳሕራይ ዝሰዓበ ገዚፍ ዋሕዚ ናይ ተምሃሮ ናብ ሜዳ ዓቢ ግደ ነይርዎ። ካብኡ ሓሊፉ እውን እቲ ዓንተወይ ዝጠቐስክዎ እተን ቁሩብተይ መጻሕፍቲ ናይ ሰውራውያን መጻሕፍቲ ዝበሃላ ኣብቲ ላይብረሪ ዝነበራ ንዐኣን ሰጊርና we were able to create a library። ርእሱ ዝኸኣለ ላይብረሪ ኣብቲ ቤት ጽሕፈት ናይቲ ማሕበር፣ ካብ ኣዲስ ኣበባ ካብ ብዙሓት ኤምባሲታት ዝተኣከበ መጻሕፍቲ ብምግባር ላይብረሪ ክንከፍት ክኢልና። ተምሃራይ ናይ ኣስመራ ዩኒቨርሲቲ ኣክቲቭሊ ኣብቲ ሃገራዊ ቃልሲ ናብ ምስታፍ ገጹ ከተኩር ክንሰርሕ ክኢልና በሃላይ እየ። ስለዚ ዓቢ እንታይ ሽሙ ነይርዎ፣ ዓቢ ተራ ነይርዎ እቲ ነቲ ቃልሲ ኣብ ውሽጢ ተምሃራይ እንታይ ሽሙ ናይ ምግባር፣ ናይ ተቐባልነት ናይ ምርካብን ኣፍልጦ ናይ ምርካብን። ከምዚ ኢሉ እንዳሰርሐ ከሎ ደርጊ መወዳእታ ናይ ዘመቻ ሕቶ ኣምፂኡ፣ ኣብ ናይ ዘመቻ ጉዳይ ንኽንከይድ ተነጊሩና። ድሕሪ እዚ እቲ ማሕበር ኣኼባ ናይ ተምሃሮ ፀዊዑ፣ እቲ ሽዑ ዝተገብረ ታሪኻዊ ነገር እንታይ እዩ? ብርቱዕ ክትዕ ተኻይዱ፣ ከም ተኻታዕናሉ እውን እቲ ቀፃልነት ናይ ትምህርቲ ዳርጋ ንዑ ዘኽእል ኩነታት ከም ዘየለ ርኢናዮ። ንደርጊ ዝተዋህቦ መልሲ ከዓ ንሕና ኤርትራውያን ኢና፣ ከም ኤርትራውያን ጉዳይ ኤርትራ ከይተፈትሐ ኣብ ዝኾነ ይኹን ናይ ዘመቻ ጉዳይ ክንሳተፍ ቅሩባት ኣይኮናን። በዚ ጉዳይ እዚ ፍታሕ ንምርካብ እንተ ደኣ ተገዳስነት ሃልዩ ብወገን ደርጊ ምስቶም ወከልቲ ናይ ህዝቢ ኤርትራ ዝኾኑ ኣብ ሜዳ ኤርትራ ዘለዉ ተጋድሎ ሓርነት ኤርትራን ህዝባዊ ሓይልታትን ተራኺቦም ክፈትሕዎ ከም ዘለዎም። ብዝተረፈ እዚ ዝወሃበና ዘሎ መምርሒ ናይ ዘመቻ ከም ዘይንቕበሎ፣ እዚ ብፅሑፍ መልክዕ ንደርጊ ተዋሂብዎ፣ ከምኡውን ኣብ ሙሉእ ኣስመራ ተዘርጊሑ ከም ኣዋጅ ማለት እዩ። ብዙሓት ከምዚ ናይ ነፃነት ኣዋጅ ገይሮም ዝረኣይዎ ነይሮም። ስለዚ it was very interesting experience። እዚ ላዕሊ ላዕሊ እየ ዝነግር ዘለኹ። ንኣብነት ከምዚ ሕጂ ወረቐት ምሕታም ቀሊል ነገር ኣይነበረን። ንሕና መራብሒት ንውንን ኣይነበርናን። ስዉእ ኣብርሃም ዝበሃል ኣብቲ ሎጂስቲክስ ዝሰርሕ ዝነበረ ተሓባባሪ ናትና ነይሩ፣ ስሩዕ ናይ ተጋድሎ ሓርነት ኤርትራ ነይሩ። ንሱ ናይቲ ቤት ትምህርቲ ፕሪንተር ስለ ዝነበረት ስቴንሲል ጌርና ንህቦ የራብሓልና ነይሩ። እዚ ሽግር ምስ ኣጋጠሞ ዝከረኒ ገለ ተምሃሮ ሪሰርች ገይሮም ኤርሊ ፕሪንተርስ ከመይ፣ እተን ዱፕሊኬተርስ ከመይ ተሰሪሐን ብምፅናዕ ሲምፕል ብኣርባዕተ ኩርናዕ ወይ ከዓኒ ሬክታንግል ሼፕ ዘለዎ ነቲ ስቴንሲል ዝሕዝ ፍሬም ብምስራሕ ኣብኡ ሻሽ ብምቕራብ ብምልጋብ እቲ ልክዕ ከምቲ ናይ ዱፕሊኬተርስ ብኡ ጌርና ከነራብሕ ከም ንኽእል ገይሮም። ስለዚ እቲ ተባላሓትነት ናይቲ ተምሃራይ ክሳብ ክንደይ ይኸይድ ከም ዝነበረ ምልክት ክኾነና ይኽእል። ሕጂ ከምዚ ትብሎ ዘለኻ ዳዊት፣ እቲ መስርሕ ቀሊል ኣይነበረን፣ ተባላሓትነት ከዓ ዓብዪ ነይሩ። ግን ኣብ መጨረሻ ኩሉ ግዜ እቲ ሓሳብ ክንሰምዖ ከለና ስኒ ከምዚ ንሕና ኤርትራውያን ኢና ኢልናዮም ትብል ኣለኻ። ማዕረ ክንደይ ነይሩ እቲ ተስፋ ኤርትራ ነፃ ክትከውን እያ ዝብል ሲ ማዕረ ክንደይ ነይሩ እቲ ሕልሚ? ደሓር እውን ምእንታን ምስቲ እዚ ግዜ ዘለና ኩሉ ግዜ ንሕና መንእሰይ ንሓቶ እንታይ እዩ፣ 91 እንታይ ተሰሚዑኩም ኢና ንብል። 91 ጉንበት 24 ኣበይ ነርካ? እንታይ ተሰሚዕካ ሽዑ ድሕሪ እዚ ኩሉ? ወል ከም ተምሃሮ ጉዳይ ኤርትራ መወዳእቱ ክበፅሕ ድዩ ንጠራጠረሉ ነገር ኣይነበረን። ናትና ጭርሖ ኣብቲ ግዜ እቲ ጉዳይ ኤርትራ ከይተፈትሐ ናትና ፐርሰናል ሽግራት ክፍታሕ ኣይክእልን እዩ ዝብል እዩ። ሕጂ ኩላትና እቲ ቃልሲ ክዕወት እዩ፣ ኣብቲ ቃልሲ ከዓ ክንሳተፍ፣ እዚ እዩ ናትና ፎካስ፣ ዋላ ኣብ ትምህርቲ ንንበር። ስለዚ ናይ ግዜ ጉዳይ ጥራሕ እዩ፣ መዓስ ንትምህርቲ ገዲፍካ ንሜዳ ትኸይድ። ስለዚ ብኡ እዩ ኣብ መወዳእቱ ዳርጋ መብዛሕትና ኣባላት መሪሕነት ናይቲ ማሕበር ወይ ናብ ተጋድሎ ሓርነት ኤርትራ ወይ ናብ ህዝባዊ ግንባር ተሰሊፍና። መብዛሕትኡ ተምሃራይ ከዓ ኣብቲ ግዜ እቲ ብፍላይ ኣብ 73፣ 74 ክሳብ 75 ብዓሰርተታት ናይ ኣሽሓት እዩ ናብ ውድባት ዝጉዕዝ ነይሩ። ስለዚ እቲ እምነት ኣብ ህዝብና ብጉዳይ ነፃነት ዘካትዕ ነገር ኣይነበረን። ኦፍኮርስ እቲ ዝሓለፈ ጉዕዞ ኤርትራ ኣብ ነፃ ምስ ወፀት ብዙሕ ተስፋታት ከም ዝነበረ ግን ብዙሕ ሽግራት ከመን ከጋጥመና ምዃኑ ንዝንግዖ ነርና ማለት ኣይኮነን። ይኾነ እቲ ክሕስወልካ ዘይደሊ ግን ኤርትራ ኣብ ከምዚ ሕጂ ዘላቶ ኩነታት ክትወድቕ እያ ዝብል ኣብቲ ኣዝዩ ዝረሓቐ ግምታትና ወይ ከዓ ዋይልድ ኤክስፐክቴሽንስ ናትና ኣይነበረን። ወይ ይረኣየና ነይሩ ማይ ድስተ ማይ ክትረክብ ክንደይ ክትጓዓዝ ከም ዘለካ። ኣነ ህዝብና ኣብ ምንታይ ኩነታት ከም ዘሎ ኣብ ዝተፈላለየ ቦታታት ከድና ንሪኦ ነርና። ከመይ ጌርና ነዚ ትራንስፎርም ንገብሮ? ናይ መሪሕነት ሽግር ከም ዘሎ ይረኣየና ነይሩ። ኣነ ኣንለስ ነዚ ከሰጋግር ዝኽእል መሪሕነት ተዘይሃልዩ ኩሉ ግዜ ሽግር ክህሉ ምዃኑ። ኣነ ብክልቲኡ ውድባት ዝነበረ ገለገለ ሽግራት ኣፀቢቑ ይረኣየና ነይሩ። ኣበይ እዩ እቲ ንኤርትራ ፅባሕ ንጎ ብግቡእ ከጓዕዛ ዝኽእል? ንምርኣዩ እውን ቁሩብ ኣሸጋሪ ነይሩ። ንምንታይ? እቲ እዚ ሕጂ ዝበሃል ዘሎ ኩሉ ነገራት ዕምቕ ዝበለ ፍልጠት ነይሩና ማለት ኣይኮነን። ዋላ መራሕትና እውን ነይርዎም ክብል ኣይኽእልን እያ። ኣይኮነ? ሕጂ ብዘይ ኤክስፖዥር፣ ብዘይ ኣፍልጦ፣ ብዘይ ራእይ ክትከዶ ትኽእል ውሱን እዩ። ኣይኮነ? ስለዚ ኣብዚ ዝተመርኮሰ ሽግራት ይረኣየና ነይሩ ዶ? እወ። ኣይኮነ? ሕጂ ነፃነት ምስ መፀ እንታይ ተሰሚዑካ ኣልካኒ። ሕጂ ክሕስወልካ ኣይኮንኩን። I had very mixed feelings። ኣይኮነ? ሓደ ነፃነት ምምፅኡ፣ ኣበይ ነርካ ዳዊት ሽዑ? ኣብ ኣሜሪካ ነይረ። ኣብ ኣሜሪካ ነይረ። ኣብ ኤርፖርት ናይ ሎስ ኣንጀለስ ዝሰርሕ ነይረ። ካብኡ ንገዛይ እንዳኸድኩ ኤርትራ ነፃ ከም ዝወፀት ሰሚዐ። So I had very mixed feelings። እቲ ሚክስድ ዝገብሮ በቲ ሓደ ሸነኽ ሕጉስ ነይረ ኤርትራ ነፃ ምውፃእ። ኣነ እቲ ቃልሲ ኣብ መዓርፍኡ ምብፅሑ። በቲ ሓደ ሸነኽ ኣፍልጦይ ብዛዕባ መሪሕነት ህዝባዊ ግንባር ዕሙቕ ዝበለ ስለ ዝነበረ፣ ሽግር ከጋጥመና ምዃኑ ይረኣየኒ ነይሩ እዩ። ኣነ ግን እቲ ቀዳማይ 10 ዓመት ናይ ሕፅኖት ግዜ ምዃኑ ክንገብሮ እንኽእል ነገር ብዙሕ ከም ዘየለ እውን ይስምዓኒ። ኣብቲ ግዜ እቲ ዝነገርክዎም ብዙሓት ሰባት ኣለዉ በዚ ጉዳይ እዚ ምስ ሓተቱኒ። ማለት ነፃነት ዘምፅኡ ደቂ ህዝቢ እዮም እዚኦም። ህዝቢ ከም ደቂ እዩ ዝፈልጦም። ኣብ ጸሎት ጥራሕ ኢና ክንገብር ንኽእል ቁኑዕ መገዲ ሒዞም ክኸዱ። ኣዘርዋይስ እቲ ሽግር ኣብ ሜዳ ከለዉ ይረአ ስለ ዝነበረ ካልእ ኩሉ ንግደፎ። The way they were handling their prisoners ንባዕላ እታ እሱራቶም ከመይ ሒዝዎም ነይሮም ድሕር ኣብ ግምት ኣእቲኻ ክሳብ ክንደይ ሓደገኛ ምዃኑ ስርዓት እዚ ምርኣዩ ኣሸጋሪ ይነበረ። ማለት ነብስና እታ ሕጂ እቲ ካልእ ምናልባሽ እቲ ኣገዳሲ ነገር ምዚ ናይ ሎሚ መዓልቲ ከዓኒ እቲ መንእሰይ ወለዶ ንሕና ስኒ ብዙሕ ሓርበኛታት ኣለውና ኢልካ ትምክሓሉ ነገር ኣይኮነን። ምክንያቱ ውፅኢት ኩናት ስለ ዝኾነ። ግን ከዓኒ ኣለውና ኣብቲ ሓደ ፅቡቅ ነገር እዩ ከዓ። ሕጂ እንታይ ኢና ክንመሃር ዘለና እዞም ንኣሽቱ ወለዶ? ኢንፋክት ኣነ እኳ ዳርጋ ተፋሪቀ። ሕጂ ግን ካባና እዞም ደቂ 20 ደቂ 30 ትሕቲኡ እውን ኣለዉ ቲኔጀርስ። እንታይ እዮም ክመሃሩ ዘለዉ ካብ ሓርበኛታቶም? እታ ስለካ እዚ መዓልቲ ሓርበኛታት ሓደ ካብቲ ክቡር መዓልቲ እዩ። ሜይቢ ሓደ መዓልቲ ነፃነት፣ ካልኣይ መዓልቲ ሰማእታት፣ ድሕሪኡ መዓልቲ ሓርበኛታት። ሰማእታት ልዕሊ ሓርበኛታት ዝገብሮም ህይወቶም ዝኸፈሉ ስለ ዝኾነ፣ ሓርበኛታት ከዓ ዋላ ብሓደ ምኽንያት ይኹን ብኻልእ ካብ መስዋእቲ እንተደሓኑ መስዋእቲ ቅሩባት ዝነበሩ ሰባት እዮም። ሕጂ እቲ ዓቢ ነገር እንታይ እዩ? እቲ ሲቪክ ሰርቫንት ናይ ምዃን ኣነ ጉዳይ ማለት ሃገራዊ ኣገልግሎት ናይ ምቕራብ ጉዳይ እዩ። ኣነ ሕጂ ሃገራዊ ኣገልግሎት ብዝተፈላለየ ደረጅኡ ክመፅእ ይኽእል እዩ። ንሕና ነዚ በዓል እዚ ከነብዕል ከለና ንዓይ ትርጉም ዝህበኒ ነገር ተልይዎ እንታይ እዩ? We are honoring እቶም ንሃገሮም ከገልግሉ ቅሩባት ዝኾኑ ሰባት። ኣብ ዓድና እዚ የለን። ሕጂ እንተ ደኣ ነዚ ዘየኽቢርናዮ፣ ነቲ ኣገልግሎት እንተ ደኣ ዘየኽቢርናዮ፣ ምስጋና እንተ ደኣ ዘይሂብናሉ፣ ፃምኡ እንተ ደኣ ዘይከፊልናዮ፣ ፅባሕ ንግሆ ዘገልግል ሰብ ክህልው ኣይኮነን። ስለዚ this goes a long way። ኣነ ካልእ ምስኡ ተኣሳሲሩ ዝኸይድ በዓላት ክነብዕል ከለና ንክንስዕስዕ ዳንኬራ ንክንገብር ኣይኮነን። እንታይ ደኣ we are building a culture, a tradition። ኣነ ሕጂ እዚ ካልቸር እዚ፣ እዚ ትራዲሽን እዚ ምስ building national identity ተኣሳሲሩ ዝኸይድ እዩ። ናሽናል ኣይደንቲቲ ከዓኒ very very important nation building እዩ። Without that nation build ክትገብር ኣይትኽእልን። ሕጂ እዚ ኩሉ ተኣሳሲሩ ስለ ዝኸይድ I always advocate እዚ ሃገራዊ በዓላትና ምስ ይግደፍ ዘለና ምውጣጥን ፅልእን ብጌጋ ክንርድኦን ካብ ምብዓሉ ክንሕሰምን ጌጋ እዩ። ኩሉ ግዜ ሃገራዊ በዓላትና ናትና እዩ። ስርዓት ፅባሕ ንጎ፣ ሎሚ ኣሎ ፅባሕ ንጎ የለን። ዝኾነ ይኹን ስርዓት ይምፃእ ሃገራዊ በዓላትና ከነብዕል ኢና። ዳሕራይ መንእሰያትና ክርስዕዎ ዶ ይብሎም። ቀዳማይ ስቴጅ ናይ ቃልስና ብፍላይ እቲ ሃገራዊ ቃልሲ flying colors ተዓዊቱ እዩ። In fact, there are very few countries ኣብ ዓለም ምስ ተመክሮና ክመጣጠራ ዝኽእላ። እዚ ክንርስዕ የብልና። But that said፣ ኣይኮነ እቲ ቀዳማይ ኣገዳሲ መልእኽቲ እያ። እቲ ቀዳማይ ተዓዊቱ እዩ። ኣይኮነን ሕጂ in fact ተኣምራት ሰሪሕና ክንብል ንኽእል ኢና። ምንታይ እቲ ኩሉ እቲ ኩነታት ኣንጻርና እዩ ነይሩ። እቲ ቃልሲ ክዕወት ምኽኣሉ ተኣምር ሰሪሕና ክንብል ንኽእል ኢና። ቀዳማይ ተኣምር፣ እቲ ካልኣይ ተኣምር ኢና ደይ ተዓወትናሉ። ተስፋ ንገብር እሱ ከዓ ንዕወተሉ ኣቶ ዳዊት። እሱ እቲ ንኤርትራ ካብዚ ኩለን ሃገራት ኣፍሪቃ ዝሳቀያሉ ዘለዋ ኩነታት ከመይ ነውፃ እዩ? ወፂኣ ነይራ ተዝኸውን ክልተ ተኣምራት ኣብ ውሽጢ ፍርቂ ክፍለ ዘመን ምፈፀመት ነይራ ኤርትራ። ይከኣል ነይሩ ዶ? እወ ይከኣል ነይሩ። ሕቕታ ኣጋጢመና ኣሎ። ሕጂ መንእሰያትና ክርድእዎ ዘለዎ እቲ ቃልሲ ቅፅል እዩ ዘሎ። ሕጂ እታ ካልኣይቲ ተኣምር ከማን ከነረጋግፃ ንኽእለሉ ብዙሕ ዕድላት ኣለና። ሕጂ ሓደ ሓደ ግዜ የስተብህል እቲ ቃልሲ ኣብ ክንዲ ኣንፃር ይግደፍ ኣተኪሩ ዝኸይድ ኣንፃር ኤርትራ ክቕየር ርዮ። ሕጂ ከምዚ ንኤርትራ ሃገር ክትከውን ደይትበቅዕ ብ9 10 ጉጅለታት ድቆመት፣ ሃገራዊ ሓድነት ደይብላ፣ ንቕድሚት ክትስጉም ዘሸገራ እሞ ገሊኦም ከማን ካብዚ ወፂኦም ካልእ መንነት ከናድዩ ትርኢ፣ which is wrong። ኤርትራ ሃገር እያ። ብዙሕ ንቕድሚት ናይ ምስጓም ዕድላት ኣለዋ። ሕጂ እታ መልእኽቲ ስኒ እታ ቃልስኹም ሳ ኣንፃር ሃገር ክኸውን የብሉን፣ ኣንፃር ዝኾነ ዘይፍትሓዊ ነገር እዩ። ቃልስና ኣንፃር ኤርትራ ኣይኮነን። ቃልስና ኣንፃር ምክንያቱ እዚ ሃይላይት እዩ እምበር ብዙሕ ዓይነት ሓሳባት እዩ ዘሎ። ምናልባሽ ኣብቶም ካልኦት ክንከይድ ግዜ ከይከደና። የቐኒየልና ኣቶ ዳዊት። ብጣዕሚ የቐኒየልና። ያ፣ ምናልባሽ ሕጂ እስከ ናብ ምሉ ክንከይድ። ኣለኸ ዶ ምሉ ምሳይ? ኣላ ዶ? ምናልባሽ ዝምጥለ ብለኩም ሁልየ ሰብ እንድሕር ኣቕሪበዮ ብሽሙ እየ ዝፅውዖ፣ ኣይተሓዙለይ። እንድሕር ደሊኹም ከዓኒ ፕሮፐር ፕሮናውን እንድሕር ኣሎ ክጥቀም ማለት እዩ። ማማ ሙሉ እንተልካያ። ሓራይ ማማ ሙሉ፣ ያ። ሓንቲ ካብተን ኣለኹ፣ ኣለኹ፣ ኣለኹ። ሓራይ ማማ ሙሉ፣ ፅቡቅ። ኣለኹ። ኣደይ ሙሉ፣ ሙሉ፣ I love it። ሙሉ ከዓ ናይ ኣደይ ሽም እዩ። ፅቡቅ። በቃ። ኦኬ። ሓራይ ማማ ሙሉ። እሞ እምበኣር ምዚ ዘለና ግዜ እስኪ ሕፅር ኣቢልኪ ናትኪ ምትሓሓዝ ምስቲ ቃልሲ ኤርትራ ዕልልና። እዋይ፣ ኣነ ተዳልየሉ ይመፃኹን እንድየ፣ ግን ድሓን ምድላው ኣይኮነን። ስቕ ኢለ ክሰምዕ ኢለ መፅየ ሎም መዓልቲ ከም ሓቅሲ። ስለምንታይ እዚ ቨተራንስ ደይ ክበሃል ከሎስ ንተጋደልቲ ጥራይ ዝምልከት እዩ ኢልና ኢና እምበር፣ ካብቲ መጀመርያ እኮ ክንሳተፎ ግባእ እዩ ነይሩ፣ ንኩሉ ዝጠርነፈ እንተ ነይሩ ኮይኑ፣ ግን ሰኣና ፍልጦ እዩ። ብዝኾነ ሎም መዓልቲ ምምፀይ ብጣዕሚ ደስ ይብለኒ ኣብ መንጎኹም ክርከብ። ስለዚ ኣነ ሙሉ በየነ ይበሃል፣ ኣብ ቫንኩቨር ካናዳ ይቕመጥ። ኣባል ናይ ሓፋሽ ውድባት ኮይነ ከዓኒ ይንቀሳቐስ ነይረ። ሕጂ ከዓ ምስ ግሎባል ኢኒሻቲቭ ኣለኹ። ምስ ይኣክል እውን ክብሎ ክእል። ሕጂ ድሕሪ ባይታይ ቁሩብ ንምልላይ እንተኮይኑ፣ ኣብ ከተማ መንደፈራ ተወሊደ ዓብየ። ካብኡ ስኩል ኦፍ ነርሲንግ ኣትየ፣ ተማሂረ ምስ ወዳእኩ ኣብ ዝተፈላለየ ናይ ኢተገመነን ሆስፒታል ዝበሃል ዝነበረ ሆስፒታል ኣብኡ ገልጊለ፣ ኣብ ካልእ እውን ኣብ ዓዲ ቀይሕ ከይደ እውን ሰሪሐ። ካብኡ ንደገ ከይደ ክመሃር ምስ ተመለስኩ ከዓ ናይ ሄልዝ ኣሲስታንት ስኩል ዝበሃል ኣብ ውሽጢ ኢተገመነን ሆስፒታል ነበረ። ከም ሓላፊት ኮይነ ኣብኡ የምህር ነይረ። ኣነ እቲ ቃልሲ ናይ ኤርትራ ዝነበረ ገድሊ ምግዳል ምስ ተጀመረ ብምሉእ እኳ እከታተሎ ስለ ነይረ እንተኾንኩ፣ ኣብቲ ናይ ሓፋሽ ውድባት ዝበሃል ግን ኣይተወደብኩ። በዓል ቤተይ ውፉይ ሓፋሽ ውድባት ነይሩ። ኣነ ድምፂ ሓፋሽ ሰምዕ፣ መፅሔታት ደምፃለይ የነብብ። ግን ቁሩብ ፍርሒ ነይሩኒስ ኣይተወደብኩን ማለት እዩ። ኣትሊስት ንሱ ተተኣሲሩስ ነቶም ደቅና ንክዕቢ ክእል ዝብል ሓሳብ ነይሩ ማለት እንድዩ። ኣብቲ ዘምህሮ ነበርኩ ቤት ትምህርቲ ብዙሓት መንእሰያት ገሊኦም ትምህርቶም ከይወድኡ ንሜዳ ከዱ ከም ዝኾኑ፣ ብዙሕ እዩ ነይሩ እቲ ኣክቲቪቲ ዝነበረ። ኣነ ግን ከይእሰሩ ጥራይ ዝፈርሓሎም ነይረ እምበር ምኻዶም ኣይጸልእን እየ ነይረ። ሓደ ዓቢ ሰብኣይ ነይሮም ኣብቲ ቤት ትምህርቲ ናይ ጽሬት ዝሕግዙና። ዓዶም ዓዲ ሃብተ ስሉስ ይበሃል፣ ጥቓ ኣስመራ እዩ። ብብሽክለታ እዮም በፂሖም ዝመፁ። ሕጂ እንታይ ኣሎ ኢልና ኢና ንሓቶም። እሶም ኣዝዮም ሓርበኛ እየ ዝብሎም እቶም ዓቢ ሰብኣይ፣ በቃ ኮፍ ኢልና ኢና ንሰምዕ፣ ተጋደልቲ ከምዚ ገይሮም ከምዚ ኢሎም ኢሉ ኩሉ ፀብፃብ ይነግሩና። ምናለ ብዘይካ እቲ ብድምፂ ሓፋሽ ንሰምዖ። ብዝኾነ 79 ቅድም በዓል ቤተይ ወፂኡ ማለት እዩ። ብዙሓት ሓፋሽ ውድባት ስለ ዝተኣስሩ በስመራ ሃዲሙ ከይተታሕዘ ወፂኡ ማለት እዩ ምስ ገለ ብፆቱ። ኣነ ሽዑ ከቢድ እዋን የሕሊፈ ምስ ደቀይ ኣብኡ። ቁሩብ ፀኒሐ ከዓ ኣነ ወፅየ ማለት እዩ። ምስ ወፃኹ በቃ ነዊሕ ጉዕዞ ነይሩ። ድሓር ክሕፅሮ እየ ኩሉ ኣብ ኬንያ ኣቲና ማለት እዩ። ኣብ ኬንያ ስለ ዝፀንሐ በዓል ቤተይ ኣብኡ ኣትየ። ሽዑ በቃ ዝባነይ ቀሊዐ ክውደብ ክኢለ። ኣብ መጀመርያ 80ታት ማለት እዩ። ኣብ ኬንያ ናይሮቢ ዝነበረ ምንቅስቃስ ናይ ሓፋሽ ውድባት ኣነ ብሓቂ ዕድለኛ እየ ዝብል ኣብኡ ምኻደይ ኣብኡ ምስታፈይ ንዓይ እቲ ዝነበረኒ ፍልጦስ መሊሱ ዓሚቑ ማለት እዩ። ኣብኡ ዝነበረ ምንቅስቃስ ብሓቂ እየ ዘድንቆ ማለት። ኣብኡ ከም ኣካየዲት ኣካል ኮይነ እውን ኣባል ናታቶም ኮይነ ን6 ዓመት ሰሪሐ። ካብኡ ንካናዳ ቀፂልና ጉዕዞ ማለት እዩ። ኣብዚ እውን በቲ ደረጃ ናይ ኣካየዲት ኣካል ምኳን ተንቀሳቂሰ። ኣብ መወዳእታ 90ታት ንሜዳ ኤርትራ ክርኢ ሓደ ካብቲ ዓብዪ ሸውሃት ዝነበረኒ ስለ ዝኾነ ስራሕ ምስ ሓዝኩ ወረቐተይ ናይ ካናድያን ሲቲዝን ምስ ረኸብኩ ንሜዳ ከይደ። ኣነ እኳ ን3 ወርሒ ዑደት ገይረ ክምለስ እየ ደልየ ነይረ፣ ግን ካብቲ ቤት ፅሕፈት ዋሽንግተን ተነግረኒ እቲ ዑደት ኢልካ ምኻድ ተሪፉ እዩ፣ ነገልግሎት እንተኾንክ እምበር ኢሎምኒ። እሞ ነገልግሎት ከ ክንደይ? ን6 ወርሒ። ዋ፣ እዚስ ይፍቀደኒ ዶ ኾን ይኾን በቲ ስርሐይ ኢለ እታ ሓላፊት ናተይ ዲፓርትመንት ነበረት፣ ብጣዕሚ ትሕግዘኒ ዝነበረት ሰበይቲ እያ። ማለት እቲ ኣነ ዘካይዶ ዝነበርኩ ምንቅስቃሳት እስቲ ትንእዶ ነይራ። ጓል ኣየርላንድ እያ፣ ኣይሪሽ እያ እታ ሰበይቲ። ንሳቶም እውን ከምቲ ናህና ፀገም ስለ ዝነበሮም ብጣዕሚ እያ ኢምፕረስ ትኸውን ነይራ ማለት እዩ። ኣለኹ ዶ? ኣለኺ፣ ንሰምዓኪ ኣለና። ጥዒምና ኢና ትም ኢልና ዘለና። ምናልባት ገለ ድምፂ ሰሚዐ ኢለ። ኣለኺ። ሕጂ በቃ እምባረይ ን6 ማንትስ ኸይድ፣ ገሊኡ ኣንፔይድ ሊቭ፣ ገሊኡ ከዓ መዓልታት ናይ ዕረፍተይ ኣኻኺበ ን6 ወርሒ ንሜዳ ይኸይድ ኣለኹ። ኣብኡ ከይደ በቃ መጀመርያ 10 መዓልቲ ዝኸውን ናይ ምልላይ ኣብቲ እንታይ ኢኹም ትብሎ ዓራርብ ፀኒሐ፣ እቲ ኩሉ ቦታታት ክርእን ገለን። ካብኡ ግን ናተይ ኣሳይንመንት ኣብ ባፅዕ ነይሩ፣ ንባፅዕ ከይደ ማለት እዩ። ኣብኡ ሓላፊ ናይ ሆስፒታል ዶክተር ኣሰፋው ተኸስተ ነይሩ። ሕጂ ኣነ ኣብቲ ሕክምና ተወጊኦም ዝመፁ ገለመለ ኣብኡ ምሕጋዝ ይሰርሕ ነይረ። ኣብ መወዳእትኡ ግን እዚ እንታይ ኢኹም ትብሎ ቤት ትምህርቲ ናይዞም ኣጋር ሓካይም ኣብኣ ክንከፍት ኢና እሞ ክትምህሪ ኢሎምኒ። ኣነ ከዓ ናተይ ፊልድ ስለ ዝኾነ እቲ ትምህርቲ ደስ ኢሉኒ። ግን ቁሩብ ሽግር ዝነበረኒ እቲ ዝመሃር ብትግርኛ እዩ ነይሩ። እቲ ሜዲካል ተርምስ ብትግርኛ ተቐይሩ ዝነበረ እቲ ፅሑፋት ክሪኦ ከለኹ ሲ ዳርጋ ምሰን ተምሃሮ እየ ዝመሃሮ ነይረ ማለት እዩ። እቲ ቋንቋ እቲ ተርምስ ናይ ሜዲካል ተርም ብትግርኛ። ብዝኾነ እሱ ክምህር ክኢለ፣ ሓንቲ መፅሓፍ እውን ካብ እንግሊሽ ናብ ትግርኛ ብዛዕባ ፊዲንግ ሰንተር ናይ ቆልዑ ዝብል ከቋቁምዎ ዝሓስቡ ዝነበሩ ንሳ ተርጉመሎም ማለት እዩ። ሕጂ ሰርቪሰይ ኣኺለ ይምለስ ነይረ ንካናዳ። ክምለስ ከለኹ ድሓር እንታይ ኢሎም ንኡ ዝነበሩ ዘመሓድሩ ኣንቲ ሃገር ሽዑ ምቅርራብ እዩ ነይሩ። ነዚ ናይ መወዳእታ ስርሒት ክግበር ናይ ናፅነት ኣብቲ ባፅዕ በቃ እንጀራታት ይስንከት፣ ይነቅፅ፣ ይእከብ፣ ከም ዘቐረበስ ይርድኣኒ ነይሩ። ኣብኡ እውን በጋጣሚ ምስ ጀነራል ስብሓት፣ ጀነራል ኮይኑ ሽዑ ብፃይ ስብሓት ኤፍሬም ኢና ንብሎ ነርና። ቁሩብ ብሪፍ ገይሩኒ ነይሩ። ኤኒዌይስ፣ ካርቱም ኣትየ። ኣብ ካርቱም ገለ ክልተ ሰለስተ፣ ክልተ ሰሙን ድየ ገለ ምስ ፀናሕኩ፣ ክንዱ ፀናሕኩ እውን እታ ፍላይት ሓደ ግዜ ካምሲን በርቲዑስ ክትወርድ ኣይከኣለትን። ስለዚ ቁሩብ መዓልቲ ተወሲኹ። ሕጂ ክገርመኩም እዩ፣ ሜይ 24 ሲ ኣነ ብጣዕሚ እያ ትገርመኒ። ናይ ኣጋጣሚ ከምዚ ኣነ ርእየ ኣይፈልጥን። ሜይ 24 ኣጋምሸት ተበጊሰ ናብቲ እንዳ ረድኤት ተጋደልቲ ዝቕመጥሉ፣ ምክንያቱ ሕላፍ ሰዓት ኣይፍቀደን ነይሩ። ምንቅስቃስ ኣብ ካርቱም ሕማቕ እዩ ነይሩ እቲ ግዜ ሽዑ። መፂና ክንወስደኪ ኢና ሰዓት 6 ኢሎምኒ። እንዳ ሓፍተይ የቐንየ ነይረ። መፂኡ ዮናስ ደበሳይ ዝበሃል ክወስደኒ። ሕጂ ብእዝነይ እንታይ ይብለኒ? ኣስመራ ሓራ ወፅያ። ዋ፣ ሽዑ ደንጊፀ ኣነ። ግን ኣይትዛረቢ ካ ኢሉኒ መሊሱ። ሕጂ ንሓፍተይ ክስዕማ ከለኹ ፍቲ እዝና ነጊረያ ማለት እዩ። ድሓር ተኸድኩ ፍቲ መቐመጢኦም ሲ ኣብቲ ገዛ ናይ ተጋደልትስ ጓይላ፣ መዓት ጓይላ፣ ሱዳን ደለዉ ኤርትራውያን ደለዉ ክዘሉ ፀኒሖም ኣብ ተሓጒሶም። ዋ፣ ኣይትንገሪ ትብለኒ ደኣ ጓይላ እንዳገበርኩም ኣብዚ ኢለ። ብዝኾነ ሽዑኡ ናብ ፍርቂ ለይቲ ትብገስ ነይራ እታ ነፋሪት። ሓንቲ ተጋዳሊት ንስዊድን ትመፅእ ዝነበረት፣ ተሓባበሪ እያ ምሳኺ ክትመፅእ ዝሓግዝ እያ ኢሎምኒ። ዋይ፣ በቃ ደንዚዝና ኢና ነርና ሽዑ። ሓጎስ ኣይድንጋፀ። ሕጂ ንዓ እንታይ ኢለያ፣ ኣቲ እንታይ ይበሃል፣ ሃገር ነፃ ወፅያስ ሕጂ ንስደት ንኸይድ ኣለና ኢለያ። እወ ደሓን፣ ኣብታ ነፋሪት ከዓ ወዲ ኣፈወርቂ ምሳና ክኸይድ ኣሎ ትብለኒ። ዋዕ፣ ገሪምና ንሽዑ። ክንደይ ኣጋጣሚታት እዩ፣ ምሳና ከይድ ኣሎ። ኦኬ፣ እሞ ደሓን ንዕኡ ከዓ ክረኽቦ እየ ማለት ኢለ። ኤኒወይ፣ ክኣቱ ከለኹ ብታ ፍላይት ርእየዮ ኣበይ ኮፍ ኢሉ ነይሩ። ሓንሳእ ኮፍ ኢለ፣ ኮፍ ኢለ፣ ንዓኣ ኺዲ ተዛረብለይ በጃኺ ሰላም ክብሎ ኢለያስ፣ ከምኡ ዝበሃል የለን፣ ከይድኪ ባዕልኺ ሰላም በልዮ ኢላሃኒ። ኣነ ከዓ በቃ ተስየ ዳሕራይ ድሕሪ ክንደይ ሓቦ ገይረ ከይደ ሰላም ክብሎ፣ ሰላም ኢለዮ፣ ሰላም ኢለዮ። ልበይ ጠፊእኒ ነይሩ። ነቶም ምስኡ ነበሩ ብፆቱ እውን ሰላም ኣይበልኩምን፣ እንኳዕ ሓጎሰና ኢለዮ። ብዙሕ ሪኣክሽን ኣይረኣየን ንሱ። ብዝኾነ ደሓን ብዛዕባኡ ብዙሕ ኣይዛረብን እየ ሕጂ። ኦኬ፣ ሃገር፣ ፅቡቕ ታሪክ እዩ ሙሉ። ሕጂ እዞም ናይ ቀደም ሓርበኛታት ነዚ መንእሰይ ሕጂ እንታይ እዩ ናቶም ተራ? ብዙሕ ነገር እዩ ዘሎ ኖ። እንታይ እዩ ተራኹም እስከ ሕጂ? ምናልባሽ ነብስኹም እውን ክትሓትዋ ኣለኩም። ሓተክ እስከ እዚኣ። ንሕና እንታይ መስለካ፣ ኣነ ብጣዕሚ ደሕዝነኒ ነገር እንተልዩ ኮይኑ፣ እቲ ሓቆም እዮም እዞም መንእሰያት፣ ክብሪ ከይህቡ ወይ ከይስዕቡና ወይ መምሃራን ኣይኮንና እዮም በሃሊት እየ ኣነ። ሮል ሞደልስ ኣይኮንና ንሕና። ኣብ ነንሕድሕድና ቀዳማይ ነገር ጀብሃ ሻዕብያ ኢልካ ምፍልላይ ዘየድሊ፣ ብድሕሪ ሃገር ነፃ ምውፃእ ካልእ ሽም ተዋሂብዎ ብሓደ ኮንካ ትሰርሓሉ ምኽንያት እዩ ክፍጠር ነይርዎ። ግን ኣይኮነን። ክሳብ ሕጂ 30 ዓመት ንህዝቢ ኤርትራ ደም ዘጉስዑ ዘሎ ኢሳያስ ኣፈወርቂ ናቱ ጥፋት ጥራይ ኣይኮነን፣ ንሕና ጥፋት እውን በሃሊት እየ ኣነ። ቀዳምነትና ዘይምስራዕ፣ ሓደ ኮንካ ብሓደ ሓቢርካ እንተ ደኣ ናይ ብሓቂ እዚ ስርዓት እዚ ነቲ ክብሪ ናይ ናጽነት ኤርትራ ዝግህሶ ዘሎ ኢልና ንኣምን ኮይንናሲ፣ ቀዳማይ ጸላኢ ንሱ እዩ፣ ስርዓት ናይ ኢሳያስ ኢልና ብሓባር ክንቃለሶ ክንዲ ምኽኣል ኣብ ነንሕድሕድና ዝጠፍአ ግዜ ብጣዕሚ ዘሕዝን እዩ። ግን ካብኡ ተማሂርና ኣለና ኮይኑ ዝስማዓኒ። ሕጂ ተስፋታት ኣለዎ። ካልእ ክብሎ ዝደሊ ነዚ መንእሰይ፣ እቲ ድምፅና ዳ ደይስማዕ ኮይኑ እምበር፣ መንእሰይሲ ህዝባዊ ግንባር ክበሃል ከሎ ንህዝባዊ ግንባር ከም እንታይ እሞ ከም ሰይጣን ወይ ከም ካልእ መግለፂ ብተሓንጎሎም ዘሎ በቲ ዝሓለፎ ተመክሮ ማለት እዩ። እቲ ዝቐጥቀጦም ዝኣስሮም ኣብ ቤት ትምህርቲ ትምህርቶም ብግቡእ ክምሃሩ ዘይከኣሉ፣ ክዓብዩ ዘይከኣሉ፣ ከም መንእሰያት ክዓብዩ ዘይከኣሉ ማእኸል ሃገሮም ፅልኢ ናብ ተጋዳላይ ኣሕዲሮም ኣለዉ። ነዚ ከመይ ጌርና ኢና ንምህሮም? ብትምህርቲ ኢና፣ ብኣብነት ኢና ክንጠቕሶ፣ ክንልውጦም ዝግባእ። ሕጂ ሎም መዓልቲ ሰምዕ ነይረ፣ ኣብ ቤት ማእሰርቲ፣ ኣብ 11 ቤት ማእሰርቲ ተኣሲረ ነይረ ዝብል ሃይለ ኣብርሃም ዝበሃል ኣብዚ ናይ ተፈታዊ ሸው ክሰምዖ ኣርፊደሲ፣ ብሓቂ ብሓዘንሲ ተዋሒጠ ክብለኩም ይኽእል። ናቱ ተመክሮ ክገልጽ ከሎ ዝረኣዮ ክትንትኖ ከሎሲ መሰክሒ ናትካ መንግስቲ፣ ናትካ ምሕደራ ዝበሃል ሃገር ንወዲ ሃገር ዋላ ገበን ይሃልዎ ከምዚ ጌርካ ብከምዚ ክፉእ ኣተሓሕዛ ክትሓዝ ካብ ምንታይ ዝነቐለ እዩ? እንታይ ኣምፅእዎ እዚ? እቶም ገዛእቲ ዝበሃሉ ጥልያን ዶ እንግሊዝ ዶ ኢትዮጵያ ዶ እቲ ዝኸፍአ ዝበሃል ስርዓት ናይ ደርጊ፣ ደርጊ እኳ ከምኡ ይገብረ። ስለዚ ንሕና እዚ ክንውድኦ ኣለና። እዚ ቃንዛ ናይዚ ኣብ ቤት ማእሰርቲ ዘሎ፣ እቲ ብደገ ዘሎ ጥሜት ወይ ካልእ ነገራት ኣትሊስት ፀሓይ እኳ ርኢ ኣሎ፣ ንፋስ ይረክብ ኣሎ። እዞም ትሕቲ መሬት ተኣሲሮም ዘለዉ ንዓመታት ሲ ከመይ ጌርና ኢና እቶም ብሂወት ተሪፎም ዘለውስ ከነውፅኦም ንኽእል ኢልና መዓልትን ለይትን ክንሓስበሉ ዝግባእ እዩ። ኣቱም ሰባት ንስማዓዮ እሞ ግዜ እንተረኺብኩም ስምዕዋ እዛ ተመክሮ ናይዚ እዚ ተኣሲሩ ዝነበረ 11 ቤት ማእሰርታት ዝተፈላለየ ዝበፅሐ እሞ እቲ ብኡ ዝተረኣዮን ዝተመከሮን ክገልፅ ከሎሲ ኣብ ወዲ ሰብ ከምዚ ዝኣመሰለ ምጭካን ክፍፀም እቶም ኣብኡ ዝነብሩ ዘለዉ እሱራት ከ ከመይ ገይሮም ሰርቫይቭ ይገብርዎ ኣለዉ? ነዚ ድማ በቲ ሓደ ወገን ከዓ ገርመኒ። ኣነ ሓንቲ መዓልቲ መውዓልኩን ኮይኑ ስምዓኒ ኣብቲ ከምኡ ዝመሰለ ኩነታት። እሞ ነዚኣቶም ከነድሕን ዶ ዘለና ፍልሊ ገዲፍና ብሓደ ሓቢርና ነዚ ስርዓት እዚ ክንኣሊ እንተፀዓርና እንተተቃለስና እቲ ዝበለፀ ኮይኑ ስምዓኒ ንዓይ ከም ሰብ። ሓራይ ስለዚ ፅቡቅ እኹል ለበዋ እዩ ይመስለኒ። ማማ ሙሉ፣ የቐንየልና። እወ፣ ብጣዕሚ እወ፣ እወ። የቐንየልና። ምናልባሽ Thank you. እውን እዚ ፕሮግራም ዘዳለዉ ሰባት ኣብ 2016 ከም ዝዓንተወ ዝተገለፀ ንነዊሕ ዝሰርሑ ሰባት ኣለዉ። ዶክተር ልኡል በዓል ጆን ዮሃንስ ካልኦት እውን ክትጠቅስ ፀኒሓ። እስከ ኣስፋሕ ኣቢልኩም ንገሩና፣ ማዕረ ክንደይ እዩ እዚ፣ እንታይ ዓይነት መሰናኽል ኢኹም ሓሊፍኩም፣ ከመይ እዩ ነይሩ እቲ ፕሮሰስ እዚ ክትጅምርዎ ከለኹም? እስከ ምሳይ ዕቑባይ ተስፋይ ኣለዉ፣ ጆን ባዕልኻ ኣለኻ፣ ኪኪ እውን ዓንተወይ ሽማ ነልዕላ ነይርና ኣላ። እስከ ብዕቑባይ ከይጅምር፣ ኣለኻ ዶ ዕቑባይ ምሳና? ንዓ ከፍተሉ። ሃሎ። ያ፣ ከፊተልካ ኣለኹ ዕቑባይ። እዋ፣ እዋ። Please. ሰላም ኣቶ ዕቑባይ። ሰላም ሰላም፣ ከመይ ኣለኹም ኩልኹም? ሎሚ ዓመት ብጣዕሚ ዘደስት ደስ ዝብል ነገር እቶም መንእሰያት ምህላውኩም ከም ተቐዲሙ ተጠቕሰ ብጣዕሚ እየ ተሓጒሰ። ምክንያቱ እቲ ሓደ ኩሉ ድኽመታትና እቲ ሕሉፍ ተመክሮ ናብቲ መንእሰያት ብምሉእ ክሓልፍ ዘይምኽኣሉ፣ እሱ እቲ ፀገምና። ኣብ መንጎ እቲ ናይ ቅድም ተጋዳላይን ዳሕረዋይ ናይ ይከኣሎ ገለ ዝብል ነገራት መፈላለይ ኮይኑ ኣክንዲ ከም ኣቦን ወድን ኮይና ንኸድሲ ከም ሰብኣይ ኣደኻን ሰበይቲ ውላድካን ዓይነቱ ነገራት ኮይኑ ይኸደ ኣሎ። ንሱ እዩ እቲ ዓብዪ ፀገም። ብዝኾነ ግን ክሕፅሮ ናብቲ መደብ ክኣቱ፣ ንሱ ደስ ኢሉኒ ንስኻትኩም መንእሰያት ሎማዓንቲ ምሓዝኩም እቲ መደብ። ሕፅር ኣቢለ ናብቲ ርእሲ ክኸይድ። መጀመርያ እቲ ሓሳብ ብስክክያ ምስ መፀት ኣብ ናይ ናዝ ድምፂ ኤርትራ ዝብል ሾው ካናዳ ዝካየድ ዝነበረ ኣብኡ እያ እታ ሕቶ ሪኣታ። ከምዚ ሕጂ ብካሊእ ኣርእስታት ንዘራረብ ነርና ከም ኣርእስቲ ኣምፂኣታ፣ ማለት ስምዒት ሓርበኛታት ስለምንታይ ኣብ ኤርትራ ዘሎ ኢላ፣ ገለገለ ሰባት ከማን ነታ መዓልቲ ሓርበኛታት ምስ ናይ ስውኣት ትብል ከማን ሓደ መሲላ ስለተረኣየቶም ኣሎ እንድዩ ዝብል ሕቶታት ገለ መፅዩ። ኖ ኣይኮነን፣ ሓደ ኣይኮነን መፅዩ ማለት እዩ። ድሓር ኣብኡ ዕላላ ምስ መፀ ሓቂ ሓይሽ ብድሕሪኡ ዮሃንስ እዩ፣ I mean ናዝ እዩ ብጣዕሚ ደፋፊኡላ። ኣብቲ ናቱ ሾው እንዳምፀአ ንዛረበላ እስኪ እዛ ርእሲ እዚኣ ገለ እንዳበለ እዩ ደጋጊሙ ኣምፂእዋ። ደሓር ግን ኣብቲ ሽዑ ግዜ ብዙሕ ውሑዳት ሰባት ኢና ነርና። ብዝያዳ ኣነ ነይረ፣ ሕድራይ ፍስሃ ነይሩ፣ ሓይለኣብ ፀጋይ ነይሩ፣ ናዝ ባዕሉ፣ ክኪ፣ ከምኡ ዮሃንስ፣ I think ሳሙኤል እውን ካብ ዓዲ እንግሊዝ ምስ ዮሃንስ ዓካ ዓካ ነይርና፣ ካብቶም ቀዳሞት ንዛረበሉ። ብዝኾነ እሞ እንታይ ክግበር ይከኣል? ወል ሓደ መዓልቲ እስኪ ዝኾነ መዓልቲ ንግበር እሞ ውሑዳት ሰባት ኮይና ዋላ ንዛረበላ። ደሓር ግን ቀስ እናበለ ይኸይድ። እሞ እዚ ደኣ ናይ መንግስቲ ኤርትራ ጉዳይ እምበር ናይ ውልቀ ሰባት ጉዳይ መኣዝ ኮይኑ ዝብል ሕቶ መፂኡ። ወል ምስ መንግስቲ ክገብሮ ኣይከኣለን። እዚ እውን ፓርት ኦፍ ናይቲ መንግስቲ እዩ። ንሕና ከዓ ከም ኤርትራውያን ይግበረና እዩ፣ ስነልዕሎ እሞ ብውሑዳት ኮይንና እንዳገበርናዮ ንኸይድ። ደሓር ከምኡ እንዳበለ እንዳሰፍሐ እንዳሰፍሐ ከይዱ ይኸይድ ነይሩ። እቲ ካልኣይ ኩሉ ሻዕ ዝመፅእ ፀገማት እንታይ ነይሩ? እዚ ዓብዪ ርእሲ ኣይኮን። ሕጂ ሃገር ጉዳይ ኣሎ፣ ሃገር ይዓቢ። ከምዚ ሕጂ ሓደ ሓደ ርእሲ ዝለዓሉ እሞ ሃገር እኮ ትጠፍእ ኣላ፣ እንታይ ኢና ብዛዕባ እዚ ጉዳይ እዚ ንዛረብ፣ ብዛዕባ ሃገር ዘይንገብር? ስለዚ ኩሉ ጉዳይ ሃገር እዩ፣ ኩሉ ጉዳይ መሰል እዩ፣ ኩሉ ጉዳይ ሓርነት እዩ። ስለዚ ቀዳምነት ክወሃቦ ዘይኮነስ ምስቲ ኩሉ ንገብሮ ነገራት ከዓ እንዳዘመናዊ ንኸድ ተባሂሉ እቲ ቻለንጅ ንሱ ነይሩ ማለት እዩ። ስለዚ ብዝኾነ ግን ንሕና እሞ ብዙሓት ሰባት ዋላ በብከተማ ኮይና ነብዕሎ እሞ ዋላ ብስድራ ቤት ደረጃ ከማን ንጀምሮ፣ ስድራ ቤት ኮይና ውሑዳት ሰባት ዋላ ኮይና ንግበሮ፣ ከምኡ እንዳበለ ይኸይድ። ግዜ ክረከብ ከሎ ከዓ ናብ ብዙሕ ሰብ ይኸይድ። ብኡ ኣቢሉ ከዓ እቲ መንግስቲ ከዓ ባዕሉ ገብሮ ተባሂሉ። ብዝኾነ ግን ሓንቲ መዓልቲ እሞ ንግበር ገለ ኢልና እታ መዓልቲ ከዓ ነዛ መዓልቲ እዚኣ ወሲድናያ ማለት እዩ። እዛ መዓልቲ ስለምንታይ እያ እታ ዝያዳ ተወሲዳ? መጀመርያ ግዜ ንከበሳ ውግእ ሕድሕድ ዝደየበሉ፣ ከባቢ ኣስመራ ዝነበረሉ ውግእ ሕድሕድ፣ ህዝቢ ከዓ ነቲ ውግእ ሕድሕድ ጠጠው ከብሎ ተበገሰሉ ስለ ዝነበረ፣ ደሓር እቲ ታሪክ ከዓ ናይ ክልቲኤን ውድባት ስለ ዝኾነ፣ ዳርጋ ናይተን ኩለን ውድባት ኣብ ኤርትራ ዝነበራ ማለት እዩ፣ ዋላ ናይ ሳቦ እውን ይኹን ካሊእ ውድባት ይኹን፣ ካልኣይ ከዓ ኩሉ ህዝቢ ከዓ ተሳቲፍዎ እቲ ጉዳይ። እሞ ከዓ ሽዑ ግዜ እታ ስምረት ነይራ ተትኾን ነይራ፣ እዚ ነዊሕ ዓመታት ዝወሰደ መስዋእቲ ኣይምመፀን፣ እዚ ኩሉ ድኽመታት ከዓ ኣይምመፀን፣ እዚ ኩሉ ፀገማት ከዓ ኣይምመፀን። ሕጂ ከዓ ኣብ ካሊእ ምሃለና። ሽዑ ከዓ ናፅነት ቀሪቡ ነይሩ፣ ኣስመራ እዩ ተበፂሑ ነይሩ። ስለዚ ብዚ ኩሉ እኩብ ድሙር ዝኾነት እታ መዓልቲ እዚኣ ሲ፣ እዛ መዓልቲ እዚኣ ንኩለን ውድባት ንኩሉ ህዝቢ ስለ ትምልከት፣ እዛ መዓልቲ እዚኣ ንግበራ ኢልና ኢና ወሲድና ማለት እዩ። ብዝኾነ ግን ምስቲ ከባቢ ሰፊሕ ኩነታት ምስ ናይ ሃገርና ዘሎ ሽግር ብዓብዪ ብሰፊሕ በዓላት ክግበር ኣይተኻእለን። ኣብ ኣሜሪካ ድዩ ካናዳ ድዩ ገለ ድዩ ገለ ድዩ ሰፊሕ ዝኾነ በዓል ክንገብር ኣይከኣልናን። ምክንያቱ ካብኡ ዝዓቢ ጉዳያት እንዳኾነ እንዳተረኸበ እንዳተረኸበ ከይዱ፣ በብግዜኡ ከዓ ሓድሽ ኩነታት እንዳተፈጥረ መፂኡ፣ በብግዜኡ ከዓ ጉዳይ ሃገርና እንዳገደ እንዳገደ፣ ሕጂ ከምዚ ሙሉ ሓፍተይ ትብሎ ዝነበረት ኣፀቢቑ በቃ ካብ ዓመት ናብ ዓመት እንዳኸፍአ እምበር ዝሓሸ ስለ ዘየሎ ብሰፊሕ በዓላት ገይሩ ክካየድ ኣይከኣለን። ዝሓለፈ ግዜ እውን በብግዜኡ ከተማታት ናብዚ ንገብሮ ነርና፣ ኣብ ኣሜሪካ፣ ካብ ኣውሮጳ ከዓ በዓል ዮሃንስ ዝገብሩ ዝነበሩ ዓዲ እንግሊዝ ገለ ነይሩ። ከምኡታት ገለ ነይሩ። ንኣብነት ዝሓለፈ ግዜ እውን ሓደ ዝሓለፈ ዓመት ኣብ ተኣኪብና ክንገብሮ ስለ ዘይከኣልና ኣብዚ ኣነ ዘለኹ ከተማ ማለት እዩ፣ ዓመት ዓመት ይገብር እየ ኣነ ኣብዚ ዘለዉ ኤርትራውያን። ዝሓለፈ ዓመት እውን ካሊእ መእከቢ ሓደ ባይቶ ኣሎ፣ ኣነ ዝእከበሉ ማለት እዩ። ከምዚ ብዙም ንእከበሉ ሓደ 40 ንኸውን ሰባት ነርና። ካብቲ ገርግሱ እውን ኣብዚ መፅእ ኣሎ፣ ሙሉ እውን ነይራ። ብመጠኑ ዘርእስቲ እዚ ኣቕሪበዮ ኣብቲ ኣኸባ ኣብ ዙም ማለት እዩ። ብኡ ደረጃ እውን ዕዲምናዮ ማለት እዩ። ስለዚ ቻለንጅ ነይሩ፣ ከቢድ ነይሩ። ብዝኾነ ግን ህልው ኮይኑ ክኸይድ ቀፂልና። እታ መዓልቲ እውን ምናልባት ዝመፅእ ግዜ መንግስቲ ኤርትራ ባዕሉ ይኹን ወላ እቲ ፓርላመንት ዝገብሮ እቲ መዓልቲ ክቕየር ከም ዝኽእል፣ ብሓፈሽኡ እውን እቲ በዓል እውን እቲ ማሕበር እውን እቲ መንግስትን እቲ ህዝብን ክወስዶ ከም ዝኽእል ኢና ንኣምን። ንግዚኡ ጥራሕ ኢና እቲ መዓልትን እቲ ኩነታት ብዚ ክኸድ ከም ዘሎ ተሰሚዕና፣ ብዚ ወሲድና። ስለዚ እቲ ምሳና ሰሜን ኣሜሪካ ቀጢፎም በዓል ዮሃንስ፣ በዓል ገብረሂወት፣ ዮሴፍ፣ ኣነ እቲ ኣብ ዓዲ እንግሊዝ ጀሚሮሞ ኣብኡ ከዓ ተካይድዎ ነይርኩም። ስጋብ ሕጂ ከዓ ይካየድ ኣሎ። ብጣዕሚ ንምስገን እዩ። ኮኔክሽን ከይድዎ ኣሎ መስለኒ። ምናልባሽ ክሳብ ዝምለስ። የቐንየለይ፣ ወዲእ ኣለኹ። ሓራይ፣ የቐንየልና ኣቶ ተስፋይ። ኣቶ ዑቕባይ፣ ኪኪ ኣለኺ ዶ ትኾኒ? ጳውሎስ ኪኪ። ከፊተላ ኣለኹ። Yeah, she's open. Go ahead. ኦኬ። ኣድህያ እስኪ ምናልባት። ኪኪ ይረኣይ ኣለኹም። ኪኪ ኣለኹ ዶ? ደሓን ክሳብ ኪኪ ትመፀና ጆን ናባኻ ዶ ንኸይድ? ሓራይ። ምዃኑ እኳ ኩሉ እቲ ኣገዳሲ ሕጂ ምናልባሽ እንታይ ትፅበዩ ካብ መናእሰይ እውን ክለዓል ፀኒሑ፣ ምናልባሽ እውን ናብዚ ዘይተጠርነፉ እንድሕር ኣለዉ ካልኦት ሓርበኛታት። ፅቡቅ። እቲ ኣብቲ ኣበጋግስኡ ከም ዝገለፆ እዩ እቲ ሕቶ ምስ መፀ ብድሕሪኡ እሞ እንታይ ንግበር ኢልና እቲ ፅቡቅ ነገር ልዕሊ ኩሉ ሲ ገሌና ናይ ተጋደልቲ ጀብሃ፣ ገሌና ናይ ህዝባዊ ግንባር፣ ከምኡ ድማ ገሌና ከዓ ሓፋሽ ውድባት ካብ ክልቲኡ ውድባት ገለ ዝነበርና ኢና። ብኣካል ኣይንፋለጥን ኢና ነርና። ጥራይ እንታይ እዩ ኣብቲ ናይ ሬድዮ ፕሮግራም ምስ ተራኸብና እቲ ሓሳብ እቲ ዕላማ ኣራኺብና ማለት እዩ። ሕጂ እቲ ዕላማ ምስ ኣራኸበና እሞ እዚ ነገር እዚ ከነጓሳጉሰሉ ኣለና ቅኑዕ ካብ ኮነ ኢልና ማለት እዩ። ስጋብ ሕጂ እቲ ጎስጓስ ክኸይድ ፀኒሑ ንሻብዓይ ዓመት ሎሚ ማለት እዩ። እቲ ቀንዲ ዕላማ ናይዚ እንታይ እዩ? ሓርበኝነት ናይ ኤርትራ ክዕቀብ ክኽእል ኣለዎ ናይ ኤርትራውያን። እንተ ደኣ ናይ ብሓቂ ሃገራዊ ልኡላውነት ውሑስ ኮይኑ ክነብር ኮይኑ ኩሉ ግዜ እቲ ሓርበኝነት ኤርትራውያን ኣብ ቦትኡ ክህሉ ኣለዎ። ሓርበኝነት ናይ ኤርትራውያን ከምቲ ዝግባእ ከቢሩ ዶ ተሓልዩ ዶ ኢልና እንተ ደኣ ሕቶታት ከነልዕል ኮይንና ዋላ ኣብቲ ናይ ቅድም ዝነበረ ዕላላትና እውን ይኸይድ ነይሩ እዩ ኣብ ዝተፈላለየ ሜድያታት ዝግበር ዝነበረ ቃለ መሕትት። ጉዳይ ናይ ስንኩላና ምርኣይ ሓደ ኣብነት ክኸውን ይኽእል እዩ። ኣብ ውሽጢ ዓዲ ዘለዉ ይኹን ዋላ ኣብ ውሽጢ ኣብ ስደት ዘለዉ ብኸመይ እዮም ዝተሓዙ ዘለዉ? ከምኡ ድማ ኩነታት ሓርበኛታት ተጋደልቲ ኣብ ውሽጢ ዓዲ ይኹን ኣብ ካልእ ዘለዉ ኣብ ከመይ ኩነታት እዮም ዝርከቡ? ካልእ ልኡላውነት ሃገር ንምውሓስ ኢሉ በተግ ኢሉ መስዋእቲ ዝኸፈለን ኣብ ምክልኻል ልኡላውነት ሃገሩ ክሳብ ሕጂ ዝቃለስ ዘሎን መንእሰይ ወለዶ እንታይ ዝገጥሞ ዘሎ? እዚ ኩሉ ነገራት እዚ እንተ ደኣ ርኢናዮ እቲ ሃገር ነቲ ከም ኩለን ካልኦት ሃገራት ዓለምና እቲ ሓርበኝነት ናይ ዜጋታታ ክትዕቅቦ ዝግባኣ ከም ዘይዓቀበቶ እዩ ዘርእየና ማለት እዩ። ምክንያቱ ሓደ መንእሰይ ንኡስ ወለዶ ኣያታቱ ይኹን ኣዴታቱ ትማሊ ሰንኪሎም መስዋእቲ ከፊሎም እንታይ ረኺቦም ዝብል እንተ ደኣ ብግብሪ ክመሃር ዘይክኢሉ ከመይ ኢሉ እዩ ነቲ ዝመፆ ዘሎ መስዋእትን ብድሆታትን ድሉው ኮይኑ ክቕፅል? ስለዚ ብዓብዩ እቲ ንሃገርና ኣጋጢምዋ ዘሎ ኩነታት እዚ እዩ ማለት እዩ። ዋላ ኣብ ደገ ምስ እዚ ኩሉ መስገደላት ወፂኡ ኣብ ስደት ምስ በፅሐ መንእሰይ እውን ኣብ ዝተፈላለየ ስምዒታት ይኹን ዝምባሌታት ከምቲ ኣቐዲሙ ዓንተይ እውን ዳዊት ዝጠቕሶ ዝነበረ ክወድቕ ምኽኣሉ ካብ ምንታይ ዝነቐለ እዩ እንተ ደኣ ኢልና ሓደ ካብኡ እቲ ኣብ ልዕሊኡ ዝወረደ በሰላ ዝፈጠረሉ ስምዒት እዩ ማለት እዩ። ስለዚ እዚታት ክእለ ኣለዎ፣ ናብቲ ንቡር መንገዱ ክምለስ ኣለዎ ዝብል ሓደ ካብቲ ዕላማታት ናይዚ ዕለት እዚ ጌርና እውን ንወስዶ ኢና ማለት እዩ። ስለዚ ኣብዚ መዓልቲ ሓርበኛታት ኤርትራ ኩሉ ግዜ እቶም ዓበይቲ ምስቶም መንእሰይ ወለዶ ተራኺቦም ተመክሮታቶም ዝለዋወጥሉ፣ ከምኡ ድማ እቲ መንእሰይ ወለዶ ከምዚ ሕጂ ትገብርዎ ዘለኹም ነቶም ኣያታትኩም፣ ኣቦታትኩም፣ ኣዴታትኩም እውን ብመልክዕ ሕቶታት እናቕረብኩም እቲ ንስኻትኩም ዘይፈለጥኩምዎ ታሪኽ ከመይ እዩ ነይሩ ቀደም ኢልኩም ካብኡ ክትወርስዎ ዝግባኣኩም ነገራት ክድህስሱ እዚ ዕለት እዚ ሓደ ፅቡቕ ኣጋጣሚ እዩ ማለት እዩ። ስለዚ መዓልቲ ሓርበኛታት ብሃገር ደረጃ ከተኽብሮ ትኽእል ኢኻ፣ ብስድራ ቤት ደረጃ እውን ከተኽብሮ ትኽእል ኢኻ። ልክዕ ከምዚ መዓልቲ ሰማእታት ሽምዓና ወሊዕና ዋላ ኣብ ገገዛና ነውዕሎ፣ እዚ መዓልቲ ሓርበኛታት ከዓ ልክዕ ከምኡ እዩ ማለት እዩ። ብኸመይ እዮም ሓሊፎም እቶም ተቓለስቲ? ንሕና ኸ እንታይ ኢና ክንገብር ዘለና ክንብል ንኽእል ኢና ማለት። ስለዚ ዓንተቦ እንታይ ይሰምዕ ነይረሲ፣ ናይ ዓይነታ ዘቕረባ ትንታነ ብዛዕባ መስዋእቲ ዋጋ ሓርነት ብብርኽቲ ታንኪ ዝተደርፈት ናይ ሜዳ ደርፊ ንዓኣ ትንታነ ሂቡ ይገብር ነይሩ ማለት እዩ። ኣብ ኣጋጣሚ ናይ መዓልቲ ሰማእታት ዘቕረባ እያ። ሕጂ መስዋእቲ ዋጋ ናይ ሓርነት እዩ እንዳበለት እያ ተዝይም። እቲ ሽዑ ዝነበረ ዕላማታት ናይቲ ሓርበኝነት እንታይ እዩ? ሃገር ነፃ ክትከውን፣ ልእላውነታ ክኽበር፣ ሓርነት ህዝብና ከዓኒ ክረጋገፅ እዩ ነይሩ ማለት እዩ። ሕጂ ንሕና ኣብ ከመይ ኩነታት ኣለና ኣብ ሃገርና እንተ ደኣ ርኢናዮ፣ ዋላ ሓንቲ ናተይ መልሲ ዘድልየኩም ኣይመስለንን። ልዕላውነት ሃገርና ኣብ ቦትኡ ኣሎ። እቲ ልዕላውነት ህዝብና፣ እቲ ሓርነት ህዝብና ዝበሃል ግን ገና ብሕጂ ከነረጋግፆ ዝግባኣና እዩ። ከምቲ ሓርበኛ ኣያና ቢትወደድ ኣብርሃ ዝበሎ፣ ናፅነት ንምምፃእ 50 ዓመት ወሲዱ ኢሉ፣ ክሳብ ናፅነት ማለት ካብ ኣርባዓታት ክሳብ 91 ማለት እዩ። ሓርነት ዝበሃል ከኣ ኣሎ። ሓርነት ህዝብና ክረጋገፅ፣ ሕጊ ደኣ እምበር ሰብ ንኸይገዝኣና። እዚ ከዓኒ ነዚ ሓርነት እዚ ንምርግጋፅ ካልእ 50 ዓመት ክወስደልና እዩ ኢሉ ኣብ 97 ዝተዛረቦ ብቪድዮ ኩላህናስ ርኢናዮ ኢና ማለት እዩ። ንሱ ኣብ ማሕዩር ኣብ ጉድጓድ ኮይኑ እዚ ቃል እዚ ተዛሪብና ብትብዓት ማለት እዩ። 30 ዓመት ድሮ ሓሊፉ፣ ከም እግርና ከዓ ሕጂ እቲ ሓርነት ናይ ህዝብና ከነረጋግፆ ንኩላህና ዝምልከት እዩ። ሕጂ እቶም ኣያታት ዝኾንና፣ ኣቦታት ዝኾንና ወይ ኣዴታት ዝኾንና፣ ብዕድመ ይኹን ብጉልበት፣ እቲ ዓቕምታት ናህና ኩሉ ግዜ ነባሪ ኣይኮነን። ዓቕምና ጌርና ኢና። እቲ መንእሰይ ወለዶ ከዓኒ ተረካቢ ሕድሪ እዩ። እንተ ንንፋዕ እንተ ንሕመቕ ንሕና እቲ ዝከኣለና ጌርና ማለት እዩ። ስለዚ እቲ መንእሰይ ወለዶ ከዓኒ እቲ ተሪፉ ዘሎ ዕማም ኣብ መፈፀምትኡ ከብፅሖ ብቀዳማይ ደረጃ ንገዛእ ርእሱ ሓራ ንክኸውን ማለት እዩ። ምክንያቱ እቶም ዓበይቲ ወለዶ ሲ እቲ ዕድመና ዳርጋ በፃብዕቲ ዝቁፀር ዓመታት ጥራይ ተሪፍና ማለት እዩ። እቲ ቀንዲ መፃኢ ግን ናይቲ መንእሰይ ወለዶ እዩ ማለት እዩ፣ ናይዞም ደቅና እዩ። ስለዚ ልክዕ ከምቲ ቀደም ወለድና ተጋደልቲ ንሜዳ ክወፁ ከለዉ፣ እሞ እዚ ክንደይ ሓጋዚ ዓለም ዘለዎ ስርዓት ሲ ትኽእልዎ ዲኹም? ከመይ ጌርኩም? እናበሉ ከለዉ፣ ኖ ደሓን ክንክእሎ ኢና ኣጆኹም ኢሉ እቲ ተጋዳላይ ኣብ ንኡስ ዕድሚኡ ንሜዳ ይወፅእ ማለት እዩ። እቲ ህዝብና ከዓ እቲ ትብዓት ናይ መንእሰያት ደቁ ርእዩ፣ ባዕሉ መሪቑ ኣፋንዩ ኣብ ጎኖም ተሰሊፉ፣ ኣብ ውሽጢ ዓዲ ይኹን ኣብ ወፃኢ ለይትን መዓልትን እንዳሰርሐ ንሰውርኡ ሓብሒቡ ማለት እዩ። ኣብ ዓወት ከዓ ኣብፂሕዎ ኣብ 91 ማለት እዩ። ሕጂ እቲ ሓርነት ከዓ ብከምኡ ኢና ከነረጋግፆ ንኽእል እሞ፣ ኣጆኹም ኣጆና ክብል ይደሊ። እቲ ሓርበኝነትና ክንዕቅቦ ኣለና። እቲ ታሪክና ይሕመቕ ይፀብቕ ናህና እዩ፣ ክንኮርዓሉ ኣለና። ናይ ብሓቂ ዓብላሊ ዝኾነ ፅቡቕ ነገራት ኣብቲ ሰውራና እንተዘይነብር ነይሩ፣ እቲ ናፅነት ሃገር ክመፅእ ኣይምኸኣለን ነይሩ። ስለዚ ጉድለታት ክነብር ነይሩ ዶ ኣይነበረን እንተኢልና ከዓኒ ፍፁም ዝበሃል ነገር የለን ኣብ ሰውራታት። ግን ኣብ ሰውራና ፅቡቕ ነገር እቲ ዝዓዘዘ ስለ ዝነበረ ኢና ኣብ ዓወት በፂሕና እሞኒ ነቲ ፅቡቕ ክንብርብሮ፣ ክንመሃረሉ፣ ከነማዕብሎ፣ ነቲ ሕማቕ ተፈፂሙ ዝበሃል ከዓኒ ንኸይድገም ክንጥንቀቐሉን ክንመሃረሉን ይግባኣና ይብል በዚ ኣጋጣሚ እዚ። የቐንየልና ጆን። ምናልባሽ ሳምሶም ሓራይ በል፣ 3 ደቂቕ ግብር ኣቢልካ ውዳእ። ርዳእኒ ኣሎ ኣብቲ ግዜ ወንኺድ ደሓን። እወ፣ ምስ ዮሃንስ ብቐዳምነት እቲ ምስጋናይ ከየቕረብኩ ክሓልፍ ኣይደልን። ብፍላይ ንሓዊ ዮሃንስ ዳርጋ ንሻብዓይ ዓመት እዩ ኣብ ርእሲ ኮይኑ ነዚ ጉዳይ እዚ ክንበፅሖን ዝገበረ። ኩሉ ግዜ ምስጋናይ ከም ዘለዎ እዩ። እታ መሰረታዊት ሕቶ ካብ ዘለዓልካያስ እዚ መንእሰይ እዚ፣ እዚ ናይ ሕጂ መንእሰይ ሲ ነዛ መዓልታይ ከመይ እዩ ክዝክራ፣ ከመይ ገይሩ እዩ ክወርሳ ዝኽእል ትብል ካብቲ ተረድኦና ምስቲ ታሽሙ ዘበልና እዚ ንደልዮ ዘለና ናይ ስዋኣት ናይ ዝሓለፉ ዘይኮነሲ እቲ ሓርበኝነት ሕጂ ብህይወቶም ናይ ዘለዉ ሰባት ከመይ ገይሩ ሰለብሬት ዝኸውን እዩ። ንስኻ ጉዳይ ህዝቢ ስለ ዝኾነ እቲ ህዝቢ ክውንኖ ክኽእል ኣለዎ። ናይ ዝሓለፈ ቃልሲ ኣይኮነን፣ ናይ ተጋደልቲ ዝነበርና ዘሕለፍናዮ ቃልሲ ጥራሕ ኣይኮነን። እቲ ዝገርም ሲ ሃገራዊ ኣገልግሎት ተፀዊዖም ስጋብ ሕጂ ኣብቲ ሃገራዊ ኣገልግሎት ንኤርትራ ዘገልግልዋ ዘለዉ 28 ዓመታት ዘገልገሉ መናእሰይ ኣለውና እዮም ኣብዚ እዋን እቲ። ስለዚ ካብቲ ናይ ተጋዳላይ ዘሕለፎ ዓመት ንላዕሊ ሲ ኣብ ድፋዓት ኣብ ፈቐድኡ ኣትዮም ዘለዉ ኤርትራውያን እዚ እውን ክዝከር ዝግብኦ እዩ። ናይ ሕጂ ጥራሕ ዘይኮነስ ፅባሕ እውን ኤርትራ ዝሕለቑላን ዝወድቁላን ዝቕድሙላን መንእሰያት እውን ክህልዋ ስለ ዝኾኑ እቲ ውርሻ እውን ናቶም ስለ ዝኾነ እዩ። የስ ኣብዚ ግዜ ቃልስን ኣብዚ እዋን እዚ ዝኸይድ ዘሎን እቲ ስሩዕን ፍሉጥን ሰራዊት ደሞዝተኛ ኮይኑ ንሃገር ከገልግል ዝኽእል ስለ ዘየለ ናይ ኩሉ ኤርትራዊ ኣብ ግዜ ቃልሲ እቲ ብረት ተሰከመን እቲ ታኒካ ቀጣን እኽሊ ንሰውርኡ ዘለገሰን ብሓደ እዮም። ግን ናተይ እዩ ክብሎ ክኽእል እንከሎ እቲ ሓርበኝነት ነዚኣ ክውስኸላ እየ ዝደሊ። ስለዚ እዚ ከነልዕሎ ከለና የስ ድቦላ ስለ ዝወደቐና እቶም ተጋደልቲ ነበር ስለ ዘለዓልናዮ ምናልባት ናይ ተጋደልቲ ነይሩ ዝስምዖ ዘይኮነሲ ናይ ኩሉ ነቲ ንኤርትራ ዝገብረላ ዘሎ ምዃኑ ከዓ ከዘኻኽር ስለ ዝደለኹ እየ ኣትየ። Thank you። የቐንየልና ኣቶ ሃይለ። ደሓን ደሓር ግዜ ኣለና ዶ ዲስካሽን ኣብኡ ንተወሳኽቲ ሓሳባት እንድሕር ኣለዉ ክነምፅኦም ኢና። ምናልባሽ እቲ ግዜ ማች ክንገብር ኪኪ እንድሕር ኣለኺ ናባኻ ክንከይድ እሞ ድሕሪኡ ናብታ ትመፅእ ደላ መደብና ክንኣቱ። Yeah, Kiki, ዓሊ ድማ ይመፅእ ኣሎ ዓሊ። እወ ደሓን ድሕሪ ኪኪ ክነእትዎ ኢና። Line is open. Yeah.